ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ሕጂ ድማ መደብና ብጸሎት ክንጅምር ኢና። ኩልና ኣብ ዘዘለናዮ ኮፍ እንተኢልና ጽቡቕ እዩ። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ሎሚ እውን ኣብዚ ጉባኤ ጎይታ እዩ። የሱስ ኣብ ህይወትና ጎይታ እዩ። ኣሜን ዶ? የሱስ ኩሉ ግዜ ኣባና እንታይ እዩ? ጎይታ እዩ። ሃሌሉያ። ጎይታ እዩ የሱስ። የሱስ ክርስቶስ ጎይታ እዩ። ኣሜን። የሱስ ጎይታ እዩ። ሃሌሉያ። ሃሌሉያ። ሎሚ እውን ምንቕቓሕ ክኸውን እዩ ኣብዚ ጉባኤ። ሎሚ እውን ሓድሽ ነገር ክኸውን እዩ ኣብዚ ጉባኤ። ሎሚ እውን ምብርታዕ ክኸውን እዩ ኣብዚ ጉባኤ። ካብ መን ዝተላዕለ እንተኢልና፣ የሱስ ክርስቶስ ኣባና ህያው እዩ። ሃሌሉያ። ቃል ኣምላኽ ክነንብብ ኢና እሞ ብኡ ጌርና ክንጽሊ ኢና። ቃል ኣምላኽ ከምዚ ኢሉ ኣብ ማቴዎስ 24 ካብ ቁጽሪ 1፣ በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለውኦ ሽቱ ሒዘን ኣንጊሀን ናብቲ መቓብር ከዳ። እቲ እምኒ ኸኣ ካብቲ መቓብር ኣንከራርዩ ረኸብኦ። ኣብኡ ኣትየን ግና ስጋ ጐይታና የሱስ ኣይረኸባን። ብዛዕባ እዚ ክግረማ ከለዋ ኸኣ፣ እንሆ ዘንጸባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚኤን ደው በሉ። ፈሪሀን ገጸን ናብ ምድሪ ምስ ኣድነና ከኣ፣ ንሳቶም ከምዚ በልወን፣ የሱስ ጐይታ እዩ። ንምንታይከ ነቲ ህያው ምስ ምዉታት ትደልይኦ ኣሎኽን? ንምንታይከ ነቲ ህያው ምስ ምዉታት ትደልይኦ ኣሎኽን? ንሱስ ተንሲኡ እዩ። ኣሜን። ኣብዚ የሎን። ነቲ ኣብ ገሊላ ኸሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ እውን ክትንስእ ግዲ እዩ ኢሉ ዝነገረክን ዘክርኦ። ነቲ ቃሉ ድማ ዘከርኦ። ካብቲ መቓብር ተመሊሰን ድማ እዚ ኩሉ ነቶም 11ን ነቶም ካልኦት ኩሎምን ነገርኦም። ሃሌሉያ፣ ሃሌሉያ። መቓብር ምኻድ ናይ ተስፋ ቁርጸት እዩ። ሽቶ ሒዝካ መቓብር ኣንጊህኻ ምኻድ ቃል ናይ ዘይምዝካር ምልክት እዩ። የሱስ ጎይታ እዩ። ማካታ ጃካታ ካታ። ሎሚ ግን ቃል ዝዝክር ሰብ ኣሎ ኣብዚ ጉባኤ። ንምንታይከ ነቲ ህያው ኣብ ማእከል ምዉታት ትደልይኦ ኣሎኽን? ንሱሲ ኣብዚ የለን። ሃሌሉያ። ተንሲኡ። ኢየሱስ ተንሲኡ። ሃሌሉያ። ኩልና ካብ ዘለናዮ ተንሲእና ሎሚ በዚ ቃል እዚ፣ ሃሌሉያ። ኣብዚ ጉባኤ ቃል ዝዝክር ሰብ ኣሎ። ኣብዚ ጉባኤ ካብ ተስፋ ቁርጸት ዝትስእ ሰብ ኣሎ። ሃሌሉያ። ተንሲኡ ነሕዋቱ ቃል ዘበስር ኣሎ። ተንሲኡ ንዝጠፍኡ ቃል ዘበስር ኣሎ። እንታይ ዝብል ቃል እንተኢልካ፣ ኢየሱስ ክርስቶስ ኣብ ማእከል ምዉታት የለን፣ ንሱ ተንሲኡ ዝብል ቃል። ሃሌሉያ። ሃሌሉያ፣ ሃሌሉያ። የሱስ ተንሲኡ፣ የሱስ ተንሲኡ፣ ተስፋና ተንሲኡ። ሃሌሉያ። ኤራዶ ሻድያና ማካታራ ባንዶሳ። ብሓይሊ ምንቅስቃስ ክኸውን ኢሎም መዓንቲ ኣብዚ ጉባኤ። ሃሌሉያ። ናይ ትንሳኤ ቃል ሎሚ፣ ሃሌሉያ፣ ኣብዚ ጉባኤ ክሰርሕ ኢየሱስ ጎይታ እዩ። ተስፋ ቆሪጹ ዝመጸ ሰብ እንታይ ክገብር እዩ? ነቲ ኣብ ገሊላ ንራኸብ ዝብል ቃል ክዝክር እዩ። ኢየሱስ ጎይታ እዩ። ኣብ መቓብር ኣይቅመጥን እዩ። ንሳተን ከኣ ነቲ ቃል ዘከረኦ ኢሉ። ሃሌሉያ። ተንሲአን ከኣ ናበይ ከይደን? ናብቶም 11 ሃዋርያትን ናብቶም ካልኦትን እንታይ ዝብል ቃል ሒዘን ከይደን? ከይድና ናብቲ መቓብር ኣንጊህና ተስፋ ቆሪጽና ከይድና። ሽቱ ክንቀብኦ ልክዕ ከም ኖርማል ሰብ ከይድና። ግን እቲ እምኒ ተፈንቂሉ ጸኒሑና። ኢየሱስ ጎይታ እዩ። ሃሌሉያ! ሃሌሉያ! ኣብኡ ኸኣ ጻዕዳ ክዳን ዘንጸባርቕ ዝተኸድኑ መላእኽቲ ጸኒሖም ገኒሖምና ኢሎም። ዋይ ንመቓብር ትመጻ ኢሎምና። ንሱ ኣብዚ የለን። ንሱ ምስ በዓል ዳዊት ኣብቲ መቓብር የለን። ንሱ ኣብኡ የለን። ንሱ ተንሲኡ እዩ። ኣታ ኣሜን። ተንሲኡ ኢየሱስ እየ ዝብል ዘለኹ። ኢየሱስ ተንሲኡ እየ ዝብል ዘለኹ። ኢየሱስ ተንሲኡ እዩ። ሃሌሉያ። ኢየሱስ ተንሲኡ ማለት ንስኻ ተንሲእኻ ማለት እዩ። ኢየሱስ ኣብ የማን ኣምላኽ ተቐሚጡ ማለት ንስኻ ኣብ የማን ኣምላኽ ተቐሚጥካ ማለት እዩ። እስከ ዕልልታ ሃሌሉያ። እስከ ዕልልታ ሃሌሉያ። ሎሚ ዝትንስእ ሰብ ኣሎ። ሎሚ ቃል ዝዝክር ሰብ ኣሎ። ሎሚ ተስፍኡ ዝዝክር ሰብ ኣሎ። ኣታ ሎሚ ዝዝክር ኣሎ። ሃሌሉያ። ብድንገት ወንጌል ዝወፅእ ሰብ ኣሎ። ብድንገት ወንጌል ዘበስር ሰብ ኣሎ። ንየሱስ ካብ ሎሚ ንነው ኣብ ማእከል ምዉታት ኣይንደልዮን ኢና። ሃሌሉያ። ንሱ ኣብ መቓብር ኣይኮነን ዘሎ። ንሱ ኣብ መቓብር ኣይኮነን ዘሎ። ንሱ ኣብ መቓብር ኣይኮነን ዘሎ። ሃሌሉያ። ሞት ክሕዞ ኣይከኣለን። መቓብር ክሕዞ ኣይከኣለን። እንተኸዳስ እቲ እምኒ ተገምጢሉ። ሃሌሉያ። ካብዚ ዝዓቢ ናይ ተስፋ ቃል የለን ኣሕዋተይ። ልብና በዚ ክሕጎስ ይግብኦ እዩ። እንኳዕ ኢየሱስ ኣብ መቓብር ኣይጸንሐን። ሃሌሉያ። ሎሚ ዝበራበር ሰብ ኣሎ። ሃሌሉያ። ዝነቅሕ ሰብ ኣሎ። ተንሲኡ ወንጌል ዘውሪ ሰብ ኣሎ። ሃሌሉያ። ተስፋ እየን ቆሪጸን። ኢየሱስ ኣብ መቓብር ኣሎ እየን ኢለን። ነገር ግን ሃሌሉያ፣ ከምቲ ዝሓሰብኦ ዘይኮነስ ከምቲ ቃል ኣምላኽ እዩ ጸኒሑ። ከምቲ ንሰን ዝሓሰብኦ ዘይኮነስ ከምቲ ቃሉ ዝብሎ እዩ ጸኒሑ። ሃሌሉያ። ኣብ ሳልሰይቲ መዓልቲ ክትንስእ እዩ ዝብል ቃል ተፈጺሙ ጸኒሕወን። ኢየሱስ ጎይታ እዩ። እስከ ዕልልታ ሃሌሉያ ነቲ ዝተንስአ ጎይታ። ሃሌሉያ። ሎሚ ኣብዚ ጉባኤ ምብርባር ይኹን ቃል ምዝካር ይኹን። ሃሌሉያ፣ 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 ሃሌሉያ። ነመስግነካ ጎይታ። ምሳኻ ኣብ የማን ኣምላኽ፣ ኣብ የማን ኣቦ ስለ ዘቐመጥካና ነመስግነካ ኣሎና። ሎሚ ተስፋ ኣይንቆርጽን። ሎሚ ኣብ መቓብር ኣይንቕመጥን። ሃሌሉያ። ንምለስ ካብ ተስፋ ቁርጸት፣ ንምለስ ካብ ክሳድና ምድናን። ሃሌሉያ። ናበይ ንምለስ? ወንጌል ናብ ምንጋር፣ ወንጌል ናብ ምብሳር። ሃሌሉያ። ተሲኡ ናብ ምባል። ኢየሱስ ክርስቶስ ጎይታ እዩ። ሎሚ ምንቕቓሕ ይኹን፣ ሓይሊ ይኹን፣ ብርታዐ ይኹን፣ ጠሊ ናይ እግዚኣብሔር ኣብዚ ጉባኤ ይውረድ። ሃሌሉያ። ምብርባር ይኹን፣ ምብርታዕ ይኹን፣ ምንቕቓሕ ይኹን፣ ተስፋ ምግባር ይኹን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። Thank you ጎይታ። ነመስግነካ ኣለና እግዚኣብሔር ኣቦ። ሎሚ ኣብዚ ጉባኤ ዕልልታ ስለ ዝኸውን፣ ሃሌሉያ፣ ሃሌሉያ። ምንቕቓሕ ስለ ዝኸውን ጎይታ፣ ምብርታዕ ስለ ዝኸውን ጎይታ፣ ሓድሽ ነገር ስለ ዝኸውን እግዚኣብሔር ኣቦ ነመስግነካ ኣለና። ሃሌሉያ። ተስፋና ንስኻ ኢኻ። ተስፋና ንስኻ ኢኻ ጎይታ። ብርታዔና ንስኻ ኢኻ ጎይታ። ሃሌሉያ፣ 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 ሃሌሉያ። ኤላቫሻዳ ካሳፕራታ ላባንዶ ደገለ ኤራዶ ሳዲና ማሻታ ካታ ባጋንዶራ ዳጋላባስ። ምብርታዕ ይኹን ሎሚ። ሃሌሉያ። ምብርታዕ ይኹን ሎሚ እግዚኣብሔር ኣቦ። በኢየሱስ ክርስቶስ ስም ወንጌል ምብሳር ይኹን ሎም መዓልቲ። ሃሌሉያ። ኤላ ጃና ናና ዶ። ሃሌሉያ። እግዚኣብሔር ስምካ ይባረኽ። እግዚኣብሔር ስምካ ይባረኽ። እግዚኣብሔር ስምካ ይባረኽ። ስምካ ይባረኽ እግዚኣብሔር ኣቦ። ሃሌሉያ። የሱስ ተንሲኡ። ሃሌሉያ። የሱስ ተንሲኡ። ሎሚ ካልእ ዘረባ የለን፣ ካልእ ቃል የለን። እቲ ዘሎ እንታይ እዩ? የሱስ ኣብ ማእከል ምዉታት የልቦን። ሃሌሉያ። የሱስ እንታይ ኮይኑ እዩ? ኣታ ተንሲኡ እንዶ በሉት። የሱስ ተንሲኡ። የሱስ ክርስቶስ ተንሲኡ። ንሕና ኸኣ ምስኡ ተንሲእና ኢና። የሱስ ክርስቶስ ኣብ የማን ኣቦ ኣሎ። ንሕና ኸኣ ኣብ የማን ኣቦ ምስ የሱስ ኣለና። ኣሜን። ሃሌሉያ። ሃሌሉያ። ካብዚ መንፈስ ከይወፃእና፣ ሃሌሉያ። ስም እግዚኣብሔር ዝተባረኸ ይኹን። ሃሌሉያ። ኣምላኽና ህያው እዩ። ኣምላኽና ህያው እዩ። ነዚ ህያው ዝኾነ ኣምላኽ እስከ ከናፍርና ከፊትና ክብሪ ንሃቦ። ሃሌሉያ። እስከ ኩሉ ሰብ፣ ሃሌሉያ፣ ካብ ኣፉ ምስጋና ይውፃእ። ሃሌሉያ። ምስጋና ዘለዎ ምስጋና እናተሓጎሰ፣ በዚ ንጉስ ክብሪ እናተሓጎሰ፣ ሃሌሉያ፣ በቲ ልዕሊ ኩሉ ዝኾነ ኣምላኹ ባህ እናበሎ እግዚኣብሔር ስሙ ብሩኽ ይኹን። ሓውና ከጸልየና ከሎሲ፣ እዚ ቃል ኣብ ውሽጠይ ይመጽእ ነይሩ። እንታይ ኢሉ ቃል ኣምላኽ ኣብ ራእይሲ? ንሱ ኸኣ እዚ ቃላት እዚ እሙንን ሓቅን እዩ ኢልዎ። ኣሜን። ኣሜን። እግዚኣብሔር እቲ ኣምላኽ መናፍስትን ነቢያትን፣ እቲ ቀልጢፉ ክኸውን ዝግባእ ነገርሲ ንባሮትካ ከርእዮም መልኣኹ ሰዲዱ ኣሎ በለኒ ኢሉ። እንሆ ቀልጢፈ እመጽእ ኣለኹ። እቲ ንቓላት ትንቢት እዚ መጽሓፍ እዚ ዝሕሉ ኸኣ ብፁዕ እዩ ኢልዎ። ኣሜን። ሃሌሉያ። እንታይ ኢሉ? እቲ ንምንታይ ዝሕሉ ኢሉ ኣሕዋተይ? ንቓላት ትንቢት እዚ መጽሓፍ እዚ ዝሕሉ ኸኣ ብፁዕ እዩ ኢሉ። ሃሌሉያ። እግዚኣብሔር ኣብዚ ቃል እዚ ምንባር ይኹነልና። ንኡ ዝሕሉ ዓቕምን ሓይልን ጸግኡን መመሊሱ የፍስሰልና። ኣሜን። መንፈሱ ይፍሰስ ኣብ ልዕሌና ኣሕዋተይ። ኣሜን። እግዚኣብሔር ኣምላኽና ነዚ ዓቢ ልዑልን ህያውን ዝኾነ ኣምላኽ ክንውድሶ ኢና። ሃሌሉያ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸማኻ መን ኣሎ ደኣ፣ ክንዲ ኩሉ ዝኾነለይ፣ ከምዚ ኸማኻ መን ኣሎ ንዓይ እንዶ ኩሉ ዝኾነለይ። ሃሌሉያ። ከይደክም ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እናብራህካ ንጎቦታት ሜዳ ጌርካዮ ኣሳጊርካኒ ብሩህ ጎይታ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ። ከምዚ ኸማኻ መን ኣሎ ንዓይ እንዶ ኩሉ ዝኾነለይ። ኢላራዲያናስ እስኪ ክብሪ ሃብዎ። ሃሌሉያ። ከም ኢየሱስ ዝበለ የለን፣ ከም ኣቦና ዝበለ የለን፣ ከም ኣምላኽና ዝበለ የለን። ሃሌሉያ። ንሱ ህያው እዩ። ሃሌሉያ። ሰማይን ምድርን ሃሌሉያ መርገጺ ዝኾነ። እንታይ ዝብል መዝሙር ክንዝምር ኢና ኣሕዋተይ? ሰማይ ዙፋንካ፣ ምድሪ ኸኣ መርገጺኻ፣ ደመና ጌርካ ሰረገላኻ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ ክንብሎ ኢና። ሃሌሉያ። ሰማይ ዙፋንካ፣ ምድሪ መርገጺኻ፣ ደመና ጌርካ ሰረገላኻ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ምድርን ኣልዒሎም ንድምጾም፣ ሰማይ ምድርን ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓብዪ፣ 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 ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ሃሌሉያ። እስኪ ክነዕብዮ ኢና ሕጂ ኸዓ ምስ ሙዚቃ። ሃሌሉያ። እስከ እልልታ ይመላእ እዚ ቤት እዚ። ሃሌሉያ። እልልታ ዘለዎ ሰብ ሃሌሉያ። ሰማይ ዙፋንካ፣ ምድሪ መርገጺኻ፣ ደመና ጌርካ ሰረገላኻ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ዙፋንካ፣ ምድሪ መርገጺኻ፣ ደመና ጌርካ ሰረገላኻ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ፣ ተኺልካዮ ማሕደርካ ኣብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ምድርን ኣልዒሎም ንድምጾም፣ ሰማይ ምድርን ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን። ኣይትፈልጦን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ሰማይ ምድርን ኣልዒሎም ንድምጾም። ሰማይ ምድርን ኣልዒሎም ንድምጾም። ኩሎም ፍጥረታት ኣልዒሎም ንድምጾም። ኩሎም ፍጥረታት ኣልዒሎም ንድምጾም። ዓቢ፣ ዓቢ፣ ዓቢ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ። ስልጡን፣ ስልጡን፣ ስልጡን ይብሉኻ። ምድር ወዓስ ተለወቕ ልዕላሉ፣ ምድር ወዓስ ተለወቕ ልዕላሉ። ምድር ወዓስ ተለወቕ ልዕላሉ፣ ምድር ወዓስ ተለወቕ ልዕላሉ። ዓቢ፣ ዓቢ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎ ዓቢ ይብለካ፣ ድኹም ሞላይ መንቱ ከምሰልካ። ምድር ወዓስ ተለወቕ ልዕላሉ፣ ምድር ወዓስ ተለወቕ ልዕላሉ። ምድር ወዓስ ተለወቕ ልዕላሉ፣ ምድር ወዓስ ተለወቕ ልዕላሉ። ዓቢ፣ ዓቢ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎ ዓቢ ይብለካ፣ ድኹም ሞላይ መንቱ ከምሰልካ። ሰማይ ምድርን ኣልዒሎም ንድምጾ፣ ሰማይ ምድርን ኣልዒሎም ንድምጾ። ኩሎም ፍጥረታት ኣልዒሎም ንድምጾ፣ ኩሎም ፍጥረታት ኣልዒሎም ንድምጾ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ኩሎም ፍጥረታት ኣልዒሎም ንድምጾ፣ ኩሎም ፍጥረታት ኣልዒሎም ንድምጾ። ኩሎም ፍጥረታት ኣልዒሎም ንድምጾ፣ ኩሎም ፍጥረታት ኣልዒሎም ንድምጾ። ዓቢ ወይ ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። እስኪ እልልታ ዘለዎ ኣብዚ ቤት፣ ሃሌሉያ። ዕቤት ኣምላኽ እናሓሰብና፣ ሃሌሉያ። ፀሓይ ወርሒ ብድሙቕ ብርሃኑ ዓቢኻ ኢሎም ክብርኻ ገሊጾም፣ ኣዕዋፍ ሰማይ ብሓደ ዘሚሮም፣ ንጉስ ክብሪ መዝሙር ዘሚሮም። ኣነ ምስኦም ዓቢ እብለካ፣ እግዚኣብሔር ዓቢ፣ ዓቢ በይንኻ። ፀሓይ ወርሒ ብድሙቕ ብርሃኑ ዓቢኻ ኢሎም ክብርኻ ገሊጾም፣ ኣዕዋፍ ሰማይ ብሓደ ዘሚሮም፣ ንጉስ ክብሪ መዝሙር ዘሚሮም። ኣነ ምስኦም ዓቢ እብለካ፣ እግዚኣብሔር ዓቢ፣ ዓቢ በይንኻ። ሰማይ ምድርን ኣልዒሎም ንድምጾም፣ ሰማይ ምድርን ኣልዒሎም ንድምጾም። ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ምድር ወዓስ ተለወጥ ልዕላሉ፣ ምድር ወዓስ ተለወጥ ልዕላሉ፣ ምድር ወዓስ ተለወጥ ልዕላሉ፣ ምድር ወዓስ ተለወጥ ልዕላሉ። ዓቢ፣ ዓቢ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎ ኩሎም ዓቢ ይብለካ። ድሙ ሞላይ መንቱ ከምሰልካ። ሰማይ ምድርን ኣልዒሎም ንድምፆም፣ ሰማይ ምድርን ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ከናዕብናዮ ነዚ ኣምላኽ እዚ ዕብይዎ እስከ፣ ሃሌሉያ። ኣብዚ ቤት እዚ እልልታ ዘለዎ፣ ሃሌሉያ። ገና ኣይተገልጸ ተዘሚሩ ኩሉ ብዘይ ዕረፍቲ ሰማዩ ምድሩ ዓቢ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይመስሎ። ክብርኻ ርእዩ መን እዩ ዘይሰግድ? ብርቱዕ ድምፅኻ ኣኽራን የንቀጥቅጥ። ገና ኣይተገልጸ ተዘሚሩ ኩሉ ብዘይ ዕረፍቲ ሰማዩ ምድሩ ዓቢ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይገልጾ። ክብርኻ ርእዩ መን እዩ ዘይሰግድ? ብርቱዕ ድምፅኻ ኣኽራን የንቀጥቅጥ። ሰማይ ምድርን ኣልዒሎም ንድምፆም፣ ሰማይ ምድርን ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓቢ፣ ዓቢ፣ ዓቢ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ምድር፣ ሃሌሉያ። ገና ኣይተገልጸ ተዘሚሩ ኩሉ ብዘይ ዕረፍቲ ሰማይ ምድሩ ዓቢ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይገልጾ። ክብርኻ ርእዩ መን እዩ ዘይሰግድ? ብርቱዕ ድምፅኻ ኣኽራን የንቀጥቅጥ። ገና ኣይተገልጸ ተዘሚሩ ኩሉ ብዘይ ዕረፍቲ ሰማዩ ምድሩ ዓቢ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይገልጾ። ክብርኻ ርእዩ መን እዩ ዘይሰግድ? ብርቱዕ ድምፅኻ ኣኽራን የንቀጥቅጥ። ምድር ወዓስ ዘለዎ ቅልዕላሎ፣ ምድር ወዓስ ዘለዎ ቅልዕላሎ፣ ምድር ወዓስ ዘለዎ ቅልዕላሎ፣ ምድር ወዓስ ዘለዎ ቅልዕላሎ። ዓቢ፣ ዓቢ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎም ዓቢ ይብለካ፣ ጽቡቕ ምድራይ መንቱ ከምሰልካ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት ጎይታ ኢኻ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ እግዚኣብሔር ዓቢ፣ ዓቢ ኢኻ ንጉስ ናይ ነገስታት ጎይታ ኢኻ። ሃሌሉያ ዓቢ፣ ዓቢ በሉ፣ ዓቢ ዓበይትን ንኣሽቱን ድምፂ ኣስምዑ። ሃሌሉያ ነገስታት ዘምሩ፣ ነቲ ዓቢ ንጉስ ክብሪ ሃቡ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። እልል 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 በሉ። እልል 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 በሉ። እልል እልል ኣትዩ እልል በሉ። እልል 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 እልል። ንጉስ ሰላም፣ ንጉስ ሰላም ኣትዩ እልል በሉ። እልል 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 በሉ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። እስከ እልልታ። እልል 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 በሉ። እልል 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 በሉ። እልል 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 በሉ። እልል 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 እልል። ንጉስ ክብሪ፣ ንጉስ ክብሪ ኣትዩ እልል በሉ። እልል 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 እልል። ንጉስ ሰላም፣ ንጉስ ሰላም ኣትዩ እልል በሉ። እልል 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 በሉ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ኣስምዑ፣ ንጉስ ክብሪ ኣትዩ እልል በሉ። እልል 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 በሉ። ምስጋናይ ካብ ሰዶ ምስጋናይ፣ ምስጋናይ ካብ ሰዶ ምስጋናይ፣ ምስጋናይ ካብ ሰዶ ምስጋናይ፣ ምስጋናይ ካብ ሰዶ። ኣታ ይደገም እልልታይ፣ እልልታይ ካብ ሰዶ እልልታይ፣ እልልታይ ካብ ሰዶ እልልታይ፣ እልልታይ ካብ ሰዶ እልልታይ፣ እልልታይ ካብ ሰዶ እልልታይ። ክበረሉ የሱስ በይንኻ፣ ዝገብሮ የብለይን ንዓኻ፣ መሊሰ መሊሰ ህበካ፣ ብኹለንትናይ የኽብረካ። የሱስ በይንኻ፣ ዝገብሮ የብለይን ንዓኻ፣ መሊሰ መሊሰ ህበካ፣ ብኹለንትናይ የምልኸካ፣ ብኹለንትናይ የምልኸካ፣ ብኹለንትናይ የምልኸካ፣ ብኹለንትናይ የምልኸካ፣ ብኹለንትናይ የምልኸካ። እስከ እልልታ ዘለዎ ዝገና ሽብሸባ፣ ሃሌሉያ፣ ነዚ ክብሪ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ልብኻ ዘሕዝነካ። ኣብ ትሕቲ ጽላላይ ኣኽናፉ ውሑስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ። ኣታ ሕያዋይ ጓሳ በሎ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸ ንስኻ ኢኻ። ብዘይ ንስኻ መን ኣሎኒ ዝዋስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ፣ ኣብ ዝዓርፈሉ ማይ ህይወት ዝመርሓኒ። እስከ እልልታ ኣለዎ። ሃሌሉያ። ክብሪ ነዚ ጎይታ እዚ። ሃሌሉያ። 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 ስም እግዚኣብሔር ይመስገን። እስከ ንጎይታ ኣእዳውና ዘርጊሕና ነቲ ዓቢ ንጉስ፣ ነቲ ናይ ክብሪ ንጉስ። ሃሌሉያ። በዚ ንኮ እዚ ኸዓ፣ በዚ መዓልቲ እዚ ኸዓ፣ ሃሌሉያ፣ ደጌታት ሰማይ ይከፈት። ናይ ክብሪ ንጉስ ከኣ ነዚ ቤት እዚ ብህላውነቱ ይምልኣዮ። ኣሕዋት፣ ህላውነት ኣምላኽ ይተንክፈና። ከምቲ ዝመጻእናዮ ኣይንመለስ። ሓይሊ ኣምላኽ ተመሊእና ምውጻእ ይኹነልና። ብስም ኢየሱስ እግዚኣብሔር እዚ ንጽሊ ኣለና። እግዚኣብሔር የሱስ ወዲ ኣምላኽ፣ ብሓቂ ንስኻ ህያው ኢኻ። እግዚኣብሔር፣ ሕጂ እውን መሊስና ክንውድሰካ ክነምልኸካ ኢና እሞ ንስኻ ኣብ ማእከልና በይንኻ ተረአ በልዎ። እግዚኣብሔር ይባረክ። እስከ እልልታ ነዚ ጎይታ እዚ። ኢየሱስ፣ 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 ኢየሱስ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ቅዱስ፣ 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 ቅዱስ። ሃሌሉያ። ሃሌሉያ። ልዕሊ ኩሉ ስም ልዕል ዝበለ ስም ዘለዎ የሱስ። ሃሌሉያ። የሱስ ክንብሎ ኢና ብሓደ ኮይና። ሃሌሉያ። የሱስ፣ የሱስ። ዝለዓለ፣ ካብ ኩሉ ስም ዝገነነ ስም ኣሎካ። የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ቅቡእ፣ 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 ቅቡእ። ቅቡእ፣ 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 ቅቡእ። ካብ ኩሉ ስም ዝረኣሰ፣ ካብ ኩሉ ስም ክብ ዝበለ፣ ካብ ኩሉ ስም ዝሰተረ ስም ኣሎካ። የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ቅዱስ፣ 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 ቅዱስ። ስምካ ዘመስግን ክብሪ ኣለዎ። ስምካ ዘመስግን ክብሪ ኣለዎ። ስምካ ዘመስግን ክብሪ ኣለዎ። ስምካ ዝፈውስ ክብሪ ኣለዎ። ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። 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 ሃሌሉያ። ካብ ኩሉ ኣብሊጽና ንርእዮ ስም፣ ሃሌሉያ። ፍቱው ዝኾነ ስም የሱስ፣ ሃሌሉያ። ክንደይ ክቡር ስም እዩ ዘለካ ክንብሎ ኢና፣ ሃሌሉያ። ክንደይ ክቡር ስም እዩ ዘሎካ፣ የሱስ። ክንደይ ክቡር ስም እዩ ዘሎካ፣ የሱስ። ክንደይ ግኑን፣ ክንደይ ግኑን ስም እዩ ዘሎካ፣ የሱስ። ክንደይ ግኑን ስም እዩ ዘሎካ፣ የሱስ። ክንደይ ልዑል፣ ክንደይ ልዑል ስም እዩ ዘሎካ፣ ስልጡን ስም እዩ ዘሎካ የሱስ። ክንደይ ስልጡን ስም እዩ ዘሎካ የሱስ። ስምካስ ኩን ኣብ ኩላ ምድሪ ክንደይ፣ ክንደይ ዓብዩ። ስምካስ ኩን ኣብ ኩላ ምድሪ ክንደይ፣ ክንደይ ዓብዩ። የሱስ። ስምካ ዝበዝሕ ሓይሊ ኣለዎ። ስምካ ዘናግር ስልጣን ኣለዎ። ዝፍውስ ስምካ ዝፍውስ ሓይሊ ኣለዎ። ስምካ ዘናግር ስልጣን ኣለዎ። ስለዚ ዝፍቱ ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍቱ ፍቱ ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍቱ ፍቱ ዘብለካ ካብ ኩሉ ኣብሊጸ ዝርእየካ። ስለዚ ፍቱ ፍቱ ዘብለካ ካብ ኩሉ ኣብሊጸ ዝርእየካ። ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ። ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ኣሜን። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ሃሌሉያ። ካብ ኩሉ ስም ዝረኣሰ፣ ካብ ኩሉ ስም ክብ ዝበለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ሃሌሉያ። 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 ርእስና ድንን ኣቢልና ክንጽሊ ኢና በዚ መንፈስ እዚ። እቲ ካብ ኩሉ ስም ዝገነነ ስም ኢየሱስ ክንጽውዕ ኢና። ኣብ ምድርና፣ ኣብ ህዝብና፣ ኣብ ጎረባብትና፣ ኣብዛ ንነብረላ ምድሪ ካብ ኩሉ ስም ልዕል ዝበለ ዝገነነ ንጉስ ናይ ነገስታት ኣምላኽ ኣማልኽቲ ዝኾነ ኣቦና። ሃሌሉያ። እስከ ንጸውዓዮ፣ ስለ ኣብ ምድርና ንጸውዓዮ። ኣብ ኤርትራ እውን ግኑን እዩ ስሙ። ሃሌሉያ። ኣብታ እተወለድናላ ምድሪ እውን ግኑን እዩ ስሙ። ህዝብና እውን ግኑን እዩ ስሙ። ሃሌሉያ። ክጥዕመና ጥራይ ኣይኮነን። ግኑን እዩ ስምካ ኣብ ህዝብና ንበሎ። ሃሌሉያ። ከናፍርኩም ከፊትኩም ግኑን እዩ ስምካ። ኣብ ህዝብና ግኑን እዩ ስምካ። ኢድካ ኣብ ምድርና ትገለጽ። ሓይልኻ ኣብ ምድርና ይገለጽ። ኣብ ህዝብና ይገለጽ። ነታ ምድሪ ደንግጽ እግዚኣብሔር። ነዚ ህዝቢ ደንግጽ እግዚኣብሔር። ስምካ ግኑን እዩ ጎይታ። ስምካ ግኑን እዩ ጎይታ። እታ ንናዘረት ጽቡቕ ዝገበረት ኢድካ ሕጂ እውን ኣብ ምድርና ጽቡቕ ክትገብር ብሽም የሱስ ክርስቶስ ንጽሊ ኣለና። ንህዝብና ክትበጽሖ በኢየሱስ ክርስቶስ ስም ንጽሊ ኣለና። ውግእን ወረ ውግእን በኢየሱስ ክርስቶስ ስም ካብ ምድርና ክጽረግ ይጽሊ ኣለኹ። እግዚኣብሔር ሆይ ሰላምካ ግን ካብ ላዕሊ ካብ ኣርያም ክፈስስ እጽሊ ኣለኹ። ናትካ ዝኾነ ሰላም፣ ናትካ ዝኾነ ዕረፍቲ ንህዝበይ እግዚኣብሔር ሆይ። ጎይታ ጉስቁልና ኣብ ህዝበይ ይኣክል። ብሽም የሱስ ክርስቶስ መከራ ይኣክል። ስደት ይኣክል እግዚኣብሔር ሆይ። ነታ ምድሪ በቃ ክትብላ እግዚኣብሔር እነህለና ደቅኻ ተኣኪብና ንልምን ኣለና ጎይታ። በቃ ክትብል እግዚኣብሔር ሆይ። ሃሌሉያ። ኣቦና ነመስግነካ ኣለና። ክብሪ ንበካ ኣለና። ስለ ምድርና እግዚኣብሔር ዓብ ነገር ኣለካ እሞ ተመስገን። ተስፋታት ካብታ ምድሪ ስለ ትፍጽም ተመስገን። ዝበልካዮ ቃልካ እግዚኣብሔር ኣብ ምድርና ስለ ዝፍጸም ተመስገን። ነቲ ንሪኦን ነቲ ንሰምዖን ዘይኮነስ እግዚኣብሔር ንቓልካ ኢና ንኣምን፣ ንቃል ተስፋኻ ኢና ንኣምን እሞ እግዚኣብሔር ሆይ ስለ ትገብሮ ነመስግነካ ኣለና። ዓብ ነገር ስለ ዘለካ ኣብ ምድርና ተመስገን። ክብሪ ነቲ ዓብ ስምካ ይኹን። ሃሌሉያ። ስም ኢየሱስ ግኑን እዩ። ሃሌሉያ። ስም ኢየሱስ ግኑን እዩ። ኣብ ኤርትራ ግኑን እዩ። ኣብ ህዝብና ግኑን እዩ። ኣለዎ ድማ መዓልቲ እግዚኣብሔር ኣለዎ። መዓልቲ ናይ ራህዋ መዓልቲ ቀረባ እዩ። እግዚኣብሔር ክመጽእ እዩ። ኢየሱስ ክምለስ እዩ። ሃሌሉያ። ኣጋይሽ ሊኹም ኣጋይሽ ክንላለ ልማድ ናይዚ ቤተ ክርስቲያን ስለ ዝኾነ ኢድኩም ኣርእዩን እሞ፣ ክንላለየኩም ኣጋይሽ ተሊኹም። ኦኬ። መን? ምስ ዘሎ? ኣሳይ፣ ክትጥዕም። ምስ ዘሎ። እንኳዕ ደሓን መጻኻ ምስ ዘሎ። ካልእ? ኣብቲኣ ንህለ። እግዚኣብሔር ይመስገን፣ ደስ ኢሉና ኣብዚ ማሕበር እዚኣ ብምምጻእና፣ ምሳኹም ብምስታፍና፣ ጎይታ ይባርኩም። Thank you። እንኳዕ ደሓን መጻኻ። ጎይታ ይባርኽካ። ካልእ? ካልእ ጋሻ ተሎ? ከይናሓልፈኩም። ምሳኹም ደለውስ ኣተባብዕዎም ክላለዩ መታን። ኦኬ፣ ካልእ ኩላህና ደቂ ገዛ ኢና ማለት እዩ። ኣሕዋተይ እንኳዕ ደሓን መጻኹም። ስለ ዝረኣናኩም ደስ ይብለና። ጋሻ ተኾንካ ምስ ዘሎ ኸኣ፣ እዚ ምድሪ እዚ ምድሪ በረኸትካ ይኹን፣ ምድሪ ዕረፍትኻ ይኹን። ሓውና ድማ እንኳዕ ደሓን መጻኻ። ስለ ዝረኣናካ ደስ ይብለና። ከምቲ ንዓና ጎይታ ዝረድኣና፣ ንኹላትኩም ኣጋይሽ ጎይታ ክረድኣኩም እዩ። ንዓና ደው ደበለ እግዚኣብሔር ንዓኹም ከኣ ደው ከብለኩም እዩ። ጎይታ ይባርኽኩም። ካልእ ብዛዕባ ቤተክርስትያን ከላሊ፣ ናይ ቤተክርስትያን መደባት ከላሊ እየ። ኦኬ፣ ኣብ ስክሪን ኣይመጸትን ኣላ። ሰሉስ፣ ካብ ሰዓት 5:30 ክሳብ ሰዓት 6:30 ንግሆ ወጋሕታ ጸሎት ኣሎ፣ ብዙም ማለት እዩ። ኩላትኩም ንግሆ ተሲእኩም፣ ኣብ ጸሎት ክትሳተፉ ቤተክርስትያን ትሕብር። ረቡዕ ሰዓት 6 PM ኣብዚ ተራኺቦም ናይ ወንጌል ኣገልግሎት ዘገልግሉ ኣሕዋት ኣለዉ። ምስኣቶም ክትሓብሩ ትደልዩ እንድሕር ኣለኹም፣ ኤግዛክትሊ ሰዓት 6 ምስ ተራኺቦም ጸልዮም ወጺኦም ድማ ወንጌል ይምስክሩ እዮም። ስለዚ፣ ዝኾነ ሰብ ክሓብሮም ይኽእል እዩ ማለት እዩ። ካልእ ዓርቢ፣ ናይ ደቂ ኣንስትዮ ሰዓት 5 ንግሆ ወጋሕታ ክሳብ ሰዓት 6 ሓንቲ ሰዓት እያ። ኩላትክን ደቂ ኣንስትዮ የተባባዓክን ክትኣትዋ ክትጽልያ፣ ብዙም እያ ማለት እዩ። ኣብ ገዛኻ ኮንካ ትጽልያ ጸሎት እያ። ጎይታ ይባርኽክን። ካልእ ዓርቢ ሰዓት 7 PM ናይ ዩዝ ፕሮግራም ኣሎ ኣብዚ። ዕድሚኦም ልዕሊ 13 ዝኾነ ብእንግሊዝኛ ማለት እዩ። ኩላትኩም ወለዲ ነቶም ዕድሚኦም ልዕሊ 13 ዝኾነ ሳፖርት ግበርዎም፣ ድሮፕ ግበርዎም፣ ኣብዚ ክመጹ ኣተባብዕዎም ኢኹም። ጎይታ ይባርኽኩም። ቀዳም፣ ከምኡ እውን ቀዳም፣ ያ፣ ዓርቢ፣ 7 ናይ ዩዝ፣ ቀዳም ሰዓት 2:30 ናይ መንእሰያት ፕሮግራም ኣሎ ብትግርኛ። 2:30 ጀሚራ ክሳዕ 5 ትኸይድ ማለት እዩ። ኩላትኩም ዩዝ ኣብዚ ክትሳተፉ ቤተክርስትያን ትሕብር ኣላ። ካልእ መደብ ድማ ሰዓት 5 ቀዳም ክሳብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎ። ግሩም ዝኾነ ግዜ ኣሎ። ኣነ ብጣዕሚ እየ ዝፈትዋ ነይረ፣ ሕጂ እኮ ኣቑሩብ ዝሒለ ኣለኹ። ጥዕምቲ ፕሮግራም እያ። ኣዝያ በቃ ካብዛ ናይ ሰንበት ከማን ትምረጽ። የተባብዓኩም እንድሕር ደኣ ስራሕ ዘይብልኩም፣ እንድሕር ደኣ ዝውጥጠኩም ነገር ተዘየለ፣ ኩላትኩም ኣብዚኣ ክትሳተፉ ኢንከሬጅ ይገብረኩም። ጎይታ ይባረኽኩም። ካልእ፣ ሰንበት ከምዚ ትርእይዎ ዘለኹም ክልተ ሽፍት ፕሮግራም ኣሎ። ካብ ሰዓት 9 ክሳብ ሰዓት 11 እቲ ቀዳማይ እብረ፣ ካብ ሰዓት 11:30 ክሳብ ሰዓት 1:30 ከኣ እቲ ካልኣይ እብረ ማለት እዩ። ካልእ መተንባህታታት ዘለዋን ሪሳይክሊንግ ሒዝኩም ዝመጻኹም ሰባት ሒዝኩምዎ ከይትምለሱ። ልኡኽ ሓሊቦ ከይትኸውን። ሒዝኩምዋ ከይትምለሱ፣ መኪና ኣብ ደገ ጠጠው ኢላ ኣላ። ኣብኣ ክትገብርዋ ማለት እዩ። ካልኣይ፣ ንጁላይ 13 ማሕበራዊ ኣስተምህሮን ንቕሓትን ብሓውና ኣኽሊሉን ዲቦራ ፍስሃ ኣኽሊሉ ተኻልን ዲቦራ ኣስፋሃን ፕሮግራም ተዳልዩ ኣሎ። ኩላትኩም እሱ ከዓ እንታይ ኢሉ፣ Career Development and Job Search Essentials ድብል ብዛዕባ ስራሕን ብዛዕባ፣ ያ፣ ብዛዕባ ስራሕን ኬሪየር ማለት ሲ እንታይ ኣብ ትግርኛ? ያ፣ ብፍላይ ንሓደሽቲ ኢንካሬጅ ገብረኩም ክትመፁ። ሓውና ኣኽሊሉ ኣብ ማእከልና ኣሎ። ትፈልጥዎ ኢኹም ኩላትኩም፣ መፅሓፍ ዝፀሓፈ፣ ክልተ መፅሓፍ ብዛዕባ ቤተሰብ ዝፀሓፈ ሓውና እዩ። ዲቦራ እኳ ብዙሕ ኣይፈለጥኳን ኣለኹ፣ ግን ኣብዚኣ እናሃለዋኹም መፂኹም ዕለት 13 ሰዓት 6 ድያ ፓስተር? 6 ኩላትኩም ክትመፁ ቤተክርስትያን ትሕብር። ዘለዋኒ መተንባህታ እዚኣተን እየን። ሞባእን ዕሽርን ክንፅሊ ኢና ምስ ኤዶ ሓፍትና ኮይና። ጎይታ ይባረኽኩም። እሺ፣ ንጸሊ። ብሩኽን ቅዱስን ህያውን ዝኾንካ ኣምላኽና ነመስግነካ ኣለና። እግዚኣብሔር ዓቢ ኢኻ እሞ ተመስገን። ምሕረትካ በዚሕልና ኣብ ቤትካ ከነምልኸካ፣ ክንውድሰካ፣ ከነመስግነካ ምሕረት እግዚኣብሔር እሞ ተመስገን። ምሕረትካ ብዙሕ እሞ ጎይታ ነመስግነካ ኣለና። ጭራሽ ዘይጠፋእናስ ምሕረትካ እሞ ተመስገን። ጎይታይን ኣምላኸይን ለይትና ባሪኽካ መዓልትና ክትባርኽ ዝፈተኻ ኣምላኽ ንስኻ በይንኻ ኢኻ እሞ ተመስገን። ኣባየ ክብሪ ንስኻ በይንኻ ውሰድ ንብል ኣለና። ክንደይ ደቂሶም ዘይተስኡ ኣለዉ፣ ክንደይ ሃረር ኢሎም ዘይደለዩኻ ኣለዉ። ንሕና ግን እዚ ዕጫ እዚ ስለ ዝበጽሓና ተመስገን። ምሕረትካ ፍጹም ኣይውዳእን እዩ ጎይታ እሞ ኣመስግነካ ኣለኹ። እግዚኣብሔር ተመስገን እብለካ ኣለኹ ምስ ኣሕዋተይ ኮይነ። ጎይታይን ኣምላኸይን ሕጂ ድማ ሃሌሉያ እግዚኣብሔር ካብቲ ዝሃብካና ክንህብ ፍታውካ ስለ ዝኾነ ጎይታ የመስግነካ ኣለኹ። ንዕዮኻ ዝኸውን እግዚኣብሔር ንዝሰኣነ ጎይታ ኢድ ክትዝርግሕ ብሽም የሱስ ጽሊ ኣለኹ። ጎይታይን ኣምላኸይን ደገታት ኩሉ ይከፈት እብል ኣለኹ። እግዚኣብሔር ከምቲ ቃልካ ዝብሎ እውን ካብቲ ዝቕበልሲ እቲ ዝህብ እዩ ዝባርኽ ተባሂሉ ከም ተጻሓፈ ብሽም የሱስ ብዕጽፊ ይባረኹ ይብል ኣለኹ። ተግባር ኣእዳዎም ይባረኽ፣ ዘውጽእዎ ብሽም የሱስ ይተክኣሎም እብል ኣለኹ። ኣምላኸየ የመስግነካ ኣለኹ። ሕጂ ድማ ዝተረፈ ናይ ቃል ግዜና መዓልትታትና ኩሉ ናባኻ ህበካ ኣለኹ። ብደም የሱስ ወድኻ ንሽፈን ኣለና። ብሽም የሱስ ናዝራዊ ኣሜን። የሱስ ጎይታ እዩ። ሕጂ ድማ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ንኽብሪ ቃል እግዚኣብሔር ካብ ዘለናዮ ክንትስእ ኢና። እግዚኣብሔር ዝተመስገነ ይኹን። ሓደ ቃል ኣምላኽ ከንብብ እየ እሞ ብኡ ጌርና ድማ ክንጽሊ ኢና። እግዚኣብሔር ይመስገን። ካብ ቀዳማይ ነገስት ምዕራፍ 8 ቁጽሪ 39 ቁጽሪ 40 ዘሎ ብሕብረት ከነንብቦ ኢና። እግዚኣብሔር ይመስገን። ቀዳማይ ነገስቲ 8ይ ምዕራፍ ሽም የሱስ ከንብቦ እየ። ሽዑ ንስኻ ኣብ ሰማይ ኣብታ እትነብረላ ስፍራ ኮይንካ ስማዕ፣ ይቕረ ከኣ በል፣ ግበር ድማ። ንልቢ ኩሎም ደቂ ሰብ እትፈልጦ ንስኻ በይንኻ ኢኻ እሞ፣ ኣብታ ነቦታትና ዝሃብካዮም ምድሪ ዝነብሩለን ኩለን መዓልትታት ምእንቲ ክፈርሁኻስ፣ ንነፍሲ ወከፍ ልቡ እትፈልጥ ከከም መንገዱ ሃቦ። ኩላትና ንጸሊ። ኣምላኽ በዚ ረፍዲ እዚ ድማ ቃሉ ክበና፣ ኣብ ቃሉ ብርሃን ክንረክብ፣ እቲ ኣብ ቃሉ ዘሎ መንፈሱ ድማ ክረኽበና። ሃሌሉያ። እስኪ እንዳተጸበኹሞ ንኣምላኽ ብምጽብባይ መንፈስ ኮንኩም እግዚኣብሔር ክዛረበና። ኣምላኸይ እግዚኣብሔር፣ በዛ ሰዓት እዚኣ ብሽም የሱስ ይጸሊ ኣለኹ። ጎይታ እግዚኣብሔር፣ ንስኻ ንነፍሲ ወከፍ ኣኪብካ እግዚኣብሔር እትዛረብ ኣምላኽ ኢኻ። ሕጂ ድማ በዛ ሰዓት እዚኣ ስለ ዝኣኸብካና፣ ቃልካ ድማ ስለ ትበና፣ እግዚኣብሔር ቃሉ ይህብ እዩ ተባሂሉልካ ኣሎ እሞ ነኽብረካ ኣለና። እንሆ ኣነ ነዚ ህዝቢ እዚ ናብ ቅድመኻ ኣለና እግዚኣብሔር። ነዚ መዓልቲ እዚ፣ ነዚ ሰሙን እዚ እግዚኣብሔር ነዛ ግዜ እዚኣ ዝኸውን ቃልካ ክትበና። ጎይታ ንልቢ ነፍሲ ወከፍና ክትዛረቦ። እግዚኣብሔር ኣምላኸይ በዛ ሰዓት እዚኣ ብሽም የሱስ ይጽሊ ኣለኹ። መንፈስ ቅዱስ ንስኻ ልቢ ህዝብኻ ትፈልጥ ኢኻ። ልቢ ኩሉ ትፈልጥ ተባሂሉልካ ኣሎ እግዚኣብሔር። በዛ ሰዓት እዚኣ እግዚኣብሔር ንልቢ ሰብ ትዛረቦ ድማ ንስኻ ኢኻ እሞ ክትዛረበና ንጽሊ ኣለና። ኣምላኸይ እግዚኣብሔር ብኹሉ ቃልካ ብስልጣን ኣብዚ ቦታ እዚ እግዚኣብሔር ክትግለጽ፣ ብዕቤትካ ብግርማኻ ብኽብርኻ ክንርእየካ ጎይታ እዚ ንጸምእ ኣለና። ከምቲ ኢራብ ናብ ዓይኒ ማያት እትናፍቕ እግዚኣብሔር ነፍስና ንዓኻ ትጸምእ ኣላ፣ ንዓኻ ትናፍቕ ኣላ። እግዚኣብሔር ኣምላኸይ ንህዝብኻ እንሆ ፍጡን ረድኤት ኢኻ፣ እትድግፍ ኣምላኽ ኢኻ እሞ ንጽውዓካ ኣለና። ኣብ ማእከልና ክበር። እግዚኣብሔር ንስኻ በይንኻ ተዛረብ። ቃልካ ብስልጣን እግዚኣብሔር ንነፍሲ ወከፍና እግዚኣብሔር ክትብለና ንጽሊ ኣለና። ንዓይ ንባርያኻ ድማ ደግፈኒ እግዚኣብሔር፣ ምስትውዓል ጥበብ ሃበኒ። እዚ ኩሉ ኸኣ ስለ ትገብሮ የመስግነካ ኣለኹ። ንቓልካ ዝጻረር ዘበለ ሓይሊ ኩሉ ብስም ስልጣን ወዲ ኣምላኽ ዝተገንሐ ይኹን። ኣየራት መንፈስካ ይጸሪ፣ ኢድካ ድማ ነቲ በራሪ ገበል ወግኣቶ ተባሂሉ ኣሎ እሞ፣ ኣየራት ኩሉ ብሽም የሱስ ይጽረ። ካብ መንፈስካ ዝተላዕለ እዚ ኣየራት እዚ ይጽረ። እግዚኣብሔር ኢድካ በዛ ሰዓት እዚኣ ነቲ በራሪ ገበል ትውግኣዮ። ኣምላኸይ እግዚኣብሔር ከምኡ ስለ ትገብር ነመስግነካ ኣለና። ክብሪ ኩሉ ድማ ንዓኻ ይኹን። ብስም ተፍቅሮ ሓደ ወድኻ የሱስ ክርስቶስ። ኣሜን። ኣሜን። ጎይታ የሱስ የኽብርኩም። ኮፍ በሉ። እግዚኣብሔር ዝተመስገነ ይኹን። ጎይታ ይባረኽ። እንኳዕ ብሰላም ናብ ቤት እግዚኣብሔር መጻና። እንኳዕ ብሰላም መጻኹም። እስኪ ኣእዳውኩም ኣልዒልኩም መዘምራን እግዚኣብሔር ይባርኽኩም በልዎም እስኪ። ኣብ ድንኳናትኩም መዝሙር ኣይጥፋእ። ኩሉ ግዜ መዝሙር ይረኸብ። ኣሜን ዶ? ብኩሉ ተገልግሉ ዘለኹም፣ ብኣሸር፣ ብዲያቆናት፣ ኣብ ኩሉ፣ ኣብ ደገ ፓርኪንግ፣ ኣብ ጸሎት፣ ኣብ ኩሉ፣ ኣብ ህፃናት ተገልግሉ ዘለኹም እግዚኣብሔር ዘመን ህይወትኩም ይባርኽ። በረኸት እዩ ንኣምላኽ ምግልጋል፣ ዕድል እዩ ንኣምላኽ ምግልጋል። ነቲ ልዑል ኣገልጊልኩም ኢኹም እሞ ዓስብኹም ካብኡ ብዙሕ ይኹን። ህዝቢ ኣምላኽ ድማ እግዚኣብሔር ይባርኽኩም። ዘመንኩም ኩሉ ብሽም የሱስ ዝተባረኸ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣምላኽ ሰናይ እዩ። ሕጂ ድማ እንደገና ዕድል ሂቡ፣ ግዜ ሂቡ፣ ዘመን ሂቡ ኣብ ዙርያ ቃሉ ክንከውን ስለ ዝረድኣና ስሙ ይባረኽ። እግዚኣብሔር ዝተመስገነ ይኹን። ሎማዓንቲ ድማ ሓደ ካብ ቃል ኣምላኽ ሕጽር ዝበለ ቃል ኣምላኽ ክንርኢ ኢና። ሎሚ እንሪኦ ቃል እግዚኣብሔር ኣብ ቀዳማይ መጽሓፍ ሳሙኤል ዘሎ ኢና ክንርኢ። ምዕራፍ 1 ከምኡ ድማ ምዕራፍ 2 ዘሎ ገለ ሓሳብ ክንርኢ ኢና። ካብ ናይ ክልተ ሰባት ህይወት ኢና ክንትንክፍ፣ ግን ዝተፈላለየ ሓሳብ ክንረክብ ኢና። እግዚኣብሔር ዝተመስገነ ይኹን። ነቦታት ክዛረቦም እዩ እግዚኣብሔር፣ ነደታት ክዛረበን እዩ እግዚኣብሔር፣ ንመንእሰያት ክዛረቦም እዩ እግዚኣብሔር። ኮታ ንኹሉ ኣብዚ ማሕበር ንዘሎ ናይ ዕድመ ልክዕ ብምሉኡስ እግዚኣብሔር ብቓሉ ክዛረቦ እዩ። ኣሜን ዶ? ይዛረብ እዩ እግዚኣብሔር። ኣሜን ዶ? ኢየሱስ ክርስቶስ ጎይታ እዩ። ነቶም ንጽሕፍ እቲ ርእስቲ መታን እንዳሓዝኩምና እንዳተረዳዳእና ክንከይድ፣ እግዚኣብሔር ኩሉ ይፈልጥ እዩ ዝብል እዩ ናይ ሎማዓንቲ መልእኽትና። ካብ ናይ ሃና ህይወት እዩ፣ ካብ ናይ ሃና ጸሎት ኢና ክንብገስ ድማ እሱ እዩ እቲ ርእስትና ዝዓበየ ክኸውን። እግዚኣብሔር ሲ ኩሉ ይፈልጥ እዩ። ኢየሱስ ክርስቶስ ጎይታ እዩ። ንሰለስተ ሰሙን ዝኣክል እዩ ምሳይ ቀንዩ እቲ ቃል። ሕጂ ግን ግዜኡ ኣኺሉ ማለት እዩ። እግዚኣብሔር ይመስገን። ኣሜን ዶ? እግዚኣብሔር ኩሉ ይፈልጥ እዩ። ሃና እዚ ጸሎት እዚ ኣብ ቀዳማይ መጽሓፍ ሳሙኤል ምዕራፍ 2 እያ ጸልያቶ። ኣብ ከመይ ዝኣመሰለ ኩነታት፣ ኣብ ከመይ ዝመሰለ ህይወት፣ ኣብ ከመይ ዝመሰለ ኩነታት ናብራን እንዳነበረት ከላ እያ ነዚ ቃል እዚ ተዛሪባቶ። እንዳረኣናዮ ክንከይድ ኢና። ግን ነታ ዝበለታ፣ ነታ ኣርእስቲ ጸሎትና ድማ ንዓ ደጊመ ከንብባ እየ መታን ክትሕዙኒ። ኣብ ምዕራፍ 2 ቁጽሪ 3 ዘላ ጥቕሲ እያ እዛ ዝብለኩም ዘለኹ። እግዚኣብሔር ኢላ፣ ኩሉ ዝፈልጥ ኣምላኽ እዩ፣ ግብርታት ከኣ ኣብኡ ምዙን እዩ እሞ፣ እምብዛ ዘረባ ትዕቢት ኣይተብዝሑ፣ ቃል ድፍረት እውን ካብ ኣፍኩም ኣይውጻእ። እግዚኣብሔር ኩሉ ዝፈልጥ እዩ እስኪ በሉ። ኩሉ እዩ ዝፈልጥ። እግዚኣብሔር ሲ ኩሉ እዩ ዝፈልጥ። ሓደ ካብቲ መንነት ናይ ኣምላኽ ጸዊዓስ እግዚኣብሔር ሲ ኩሉ ዝፈልጥ እዩ ኢላቶ ሃና። ሎማዓንቲ መልእኽተይ እዚ እዩ። ብዝኾነ ዓይነት ናይ ህይወት ጎደና ሕለፉ፣ እግዚኣብሔር ኩሉ ይፈልጥ እዩ። እግዚኣብሔር ይፈልጥ እዩ። ትሓልፍዮ ፈልጥ፣ ትሓልፎ ፈልጥ። ድማ ናይ ሕጂ ጥራሕ ዘይኮነሲ ናይ ዝሓለፍካዮ ፈልጥ፣ ናይ መጻኢኻ ፈልጥ። ኩሉ ነገር እግዚኣብሔር ዝፈልጥ። ኢየሱስ ክርስቶስ ጎይታ እዩ። እግዚኣብሔር ኩሉ ዝፈልጥ ኣምላኽ እዩ። ሃና ከምኡ ኢላቶ፣ እግዚኣብሔር ኩሉ ዝፈልጥ ኣምላኽ እዩ። ኣነ ድማ ከም መልእኽተኛ እብለኩም ኣለኹ፣ እግዚኣብሔር ብትሓልፍዮ ወላ እንተዘይፈለጥክዎ፣ እግዚኣብሔር ግን ነዚ ጉባኤ እዚ ኩሉ ዝፈልጥ እየ በለለይ ይብለኒ። ኩሉ ዝፈልጥ እዩ እግዚኣብሔር። ኩሉ ዝፈልጥ እዩ እግዚኣብሔር። ኩሉ ይፈልጥ እዩ። ትሓልፍዮ ዘለኺ ናይ ውሽጥኺ ክሳብ ሕልፍኝ መደቀሲኺ ብምእታው እግዚኣብሔር ይፈልጥ። ጓዳኻ ፈልጥ፣ ውሽጥኻ ፈልጥ፣ ዘለኻዮ ፈልጥ፣ መጻኢኻ ፈልጥ። እዚኣ ትቆራረጽ ኣላ ምሽ? ኢየሱስ ክርስቶስ ጎይታ እዩ። እግዚኣብሔር ሲ ኩሉ ይፈልጥ። ከምኡ ኢላቶ ሃና፣ እግዚኣብሔር ኩሉ ይፈልጥ እዩ። ንትውልዲ፣ ንዘመናት፣ ንዓመታት፣ ንጀነሬሽን ብምሉኡ ዘመሓላለፈትሉ መልእኽቲ እንተሎ ኮይና ሃና ሲ እግዚኣብሔር ኩሉ ይፈልጥ እዩ። ኣነ ድማ እብል ኣለኹ ነዚ ጉባኤ፣ እግዚኣብሔር ኩሉ ይፈልጥ እዩ። ፍለጥ ብሰባት ክትረአ ከላ ሃና ውሉድ የብላን። ብሰባት ክትረአ ከላ ሃና እትበኪ ዘንብዕ ሽግር ዘለዋ ሰብ እያ። ክትረአ ከላ ብሰብ ካልእ ነገር እያ ትፍለጥ ኣሕዋተይ። ግን ብእግዚኣብሔር ክትረአ ከላስ ካልእ እያ ትፍለጥ። ክትርእዩኒ ከለኹም ዮናስ ከም ዝኣመሰለ ለቢሱ ዘሎ ከምዚኣ ተዝገብራ ነይሩ ከማን እዛ ክስታይስ ምጸበቐትሉ። ከምዚኣ እኳ ተዝቕይራ ነይሩስ፣ እዚኣስ ከምዚኣ ተዝገብረላ ነይሩ ምበልኩም። ዲስክራይብ እንተትገብሩኒ። ኣምላኽ ግን ልቢ እዩ ዝርኢ። እንዲያው እኮ ኣብዚ ምድሪ እዚ ንጽዕረሉ ዘበለ ጻዕሪ፣ ንደኽመሉ ዘበለ ኩሉ፣ ንገብሮ ዘበለ ኩሉ ብላዕሊ ሲ፣ እዚ ሕጂ ተተኸደንኩስ ንርኣይኡ እኮ እዩ፣ ወይ ንመስትያት እዩ፣ ወይ ድማ ንዓኻትኩም ንኽትርእዩ እዩ። ንዓይስ እንታይ ይጠቕመኒ? እንታይ ይጠቕመኒ? ወላ ሓንቲ እኮ ይጠቕመንን እዩ። ነቲ ዝርኢ ንምስትያት። እቲ ዝገርመኩም ግን እግዚኣብሔር ግን ልቢ ይርኢ፣ ልቢ ይፈልጥ። ልቢ ኩሉስ እግዚኣብሔር ይርኢ፣ ልቢ ኩሉስ እግዚኣብሔር ይፈልጥ። እግዚኣብሔር ኩሉ ይፈልጥ እዩ። እግዚኣብሔር ኩሉ እዩ ዝፈልጥ፣ ኩሉ እዩ ዝርኢ። ድማ ንምርኣይ ነዚ ክስታይካ ናይ ውሽጥኻ ጥራሕ ዘይኮነስ እንከላይ ንሓሳባትካ ሲ እግዚኣብሔር ሲ ካብ ርሑቕ የስተውዕሎ። ካብ ርሑቕ ሲ እግዚኣብሔር ይፈልጠካ። ሓሳባትካ ከይተረፈ ሲ ኣብ ቅድሚ እግዚኣብሔር ሲ ካብ ርሑቕ ይፈልጦ። ኣምላኽ ከምኡ እዩ፣ ኩሉ እዩ ዝፈልጥ። ኢየሱስ ክርስቶስ ጎይታ እዩ። ኦኬ፣ ንኸይድ። ኣሎ መንፈሱ፣ እግዚኣብሔር ይባረኽ። ኣሎ መንፈስ ቅዱስ፣ ኣሎ መንፈስ ኣምላኽ፣ ኣሎ እግዚኣብሔር። ሃሌሉያ። ኣብ ቀዳማይ ሳሙኤል ምዕራፍ 1 ክንቅጽል ከለና ቁጽሪ 1 ኣብ ራማታይም ይብለና። ኣብ ራማታይም ጾፊም ካብ ከረን ኤፍሬም ኤልቃና ዝስሙ ኤፍራታዊ ሰብኣይ ወዲ የሮሖም ወዲ ኤሊሁ ወዲ ቶሑ ወዲ ጹፍ ነበረ። ወለዱ ኣንውሕ ኣቢሉ እዩ ዝነግረና። ነዚ ሰብ እዚ ከፋልጠና ከሎ ኤልቃና ዝበሃል ወዲ እከለ ጥራሕ ኢሉ ኣይኮነን ስቕ ዝብል። ኣበይ ቦትኡ፣ ወዲ መን፣ ወዲ ኣቦኡ ኸንዑ እንዳዘርዘረ እዩ ኣንውሕ ኣቢሉ ዘፋልጦ። እግዚኣብሔር ዝተመስገነ ይኹን። ሃና በዓልቲ ቤቱ እያ ነዚ ኤልቃና ዝበሃል ሰብኣይ። ድማ ሓንቲ ጥራሕ ዘይኮነት ሰበይቱስ ካልኣይቲ ድማ ነይራታ፣ ካልእ ሰበይቲ ድማ ነይራቶ፣ ጵኒና ትበሃል ሰበይቲ። ሃና ማለት ጸጋ ማለት እዩ፣ ግሬስ ማለት እዩ። ሃና ውሉድ ኣይነበርዋን፣ እግዚኣብሔር ማህፀና ዓጽይዋ ይብለና። ጵኒና ግን ወላድ እያ፣ ትወልድ፣ ቆልዑ ነይሮማ። ስለዚ ካብ ቆልዑዓ ዝተላዕለ ንሳ ኩሉ ግዜ ቤታ ሓጎስ ኣሎ። ኣብ እንዳ ሃና እንተመጺኻ ግን ሓጎስ የለን፣ ብኽያት ኣሎ ውሽጣ፣ መድመይቲ ኣሎ ውሽጣ፣ ንብዓት ኣሎ ውሽጣ፣ ቃንዛ ኣሎ ውሽጣ፣ ኢሞሽናል ዝኾነ ስምብራት ኣለዋ። ናይ ቆርቦት ስምብራት ዘይኮነሲ ስምዒታዊ ዝኾነ ናይ ውሽጢ በሰላ ኣለዋ። የሱስ ክርስቶስ ጎይታ እዩ። እዚ ኩሉ ግን ጴኒና ኣይተረድኣትላን። ጴኒና ጥራሕ ዘይኮነስ እቲ ዘፍቅራ በዓል ቤታ ኤልቃናም ኣይፈለጦም። ዝገርመኩም ቀጽሉ ብቲ ጽሑፍ እሞ ኤልቃናም ኣይፈለጣን። ቀጺሉ ቁጽሪ 2፣ ንሱ ክልተ ኣንስቲ ነበርኦ፣ ስም እታ ሓንቲ ሃና፣ ስም እታ ካልኣይቲ ኸኣ ጵኒና ነበረ። ጵኒና ድማ ውሉድ ነበርዋ፣ ሃና ግና ውሉድ ኣይነበርዋን። እቲ ሰብኣይ እቲ ኸኣ ኣብ ሽሎ ክሰግድን ንእግዚኣብሔር ጎይታ ሰራዊት ክስውእን ኢሉ በብዓመት ካብ ከተምኡ ይድይብ ነበረ። ኣብኣ ኸኣ ክልቲኦም ደቂ ኤሊ ሆፍን ፊንሃስን ካህናት እግዚኣብሔር ነበሩ። እታ ኤልቃና ዝስውኣላ መዓልቲ ምስ መጸት፣ ንሱ ንጴኒና ሰበይቱን ንኹሎም ኣወዳታን ኣዋልዳን ገግዲኦም ሃቦም። ንሃና ግና እግዚኣብሔር ማህፀና ዓጽዩ ክነሱስ ይፈትዋ ነበረ እሞ፣ ዕጽፊ ግደ ገይሩ ሃባ። እግዚኣብሔር ማህፀና ስለ ዝዓጸወ ግና፣ እታ መጻርርታ፣ ኣብ ቁጽሪ 7 እየ ዘለኹ፣ እታ መጻርርታ ምእንቲ ከተኾርያ ኢላ መመሊሳ ተባጭወላ ነበረት። ቁጽሪ 6 ማለት እዩ። እግዚኣብሔር ይመስገን። 7፣ ንሱ ዓመት ንዓመት ከምኡ ምስ ዝገብር፣ በታ ናብ ቤት እግዚኣብሔር እትድይበላ ግዜ ጴኒና ከምኡ ተባጭወላ ነበረት። ንሳ ኸኣ በኸየት፣ ኣይበልዐትን ድማ ይብል። ቁጽሪ 7። ስለዚ ዓመት ንዓመት ንኣምላኽ መስዋእቲ ዘቕርብ፣ ዝሰግድ፣ ናብ ሽሎ ዝኸይድ፣ ካብ ዓዱ ስድርኡ ሒዙ ዝኸይድ ሰብ እዩ ነይሩ። ንኣምላኽ ዝፈርህ፣ ንኣምላኽ ዘገልግል፣ ንኣምላኽ ዝደሊ። ግን ናይ ክልቲአን ናይ ኣንስቱ ግን ፍልልይ ኣሎ። እታ ሓንቲ ውሉድ ኣለዋ፣ እታ ሓንቲ ድማ ውሉድ ኣይነበርዋን። ስለዚ ክኸዱ ከለዉ ጵኒና እንዳተሓጎሰት እያ ትኸይድ ደቃ ሒዛ፣ ሃና ግን ምስ ቁስላ እያ ትኸይድ። ምስ ደማ፣ ምስቲ ናይ ውሽጢ ብኽያታ እያ ትኸይድ ናብ ቤት ኣምላኽ። እንዳነብዐት እያ ትመጽእ። ድማ ኸኣስ ተባጭወላ ጥራሕ ኣይኮነትን ከኣ ጵኒና ኸኣ በታ መስዋእቲ ክትስውእ ኢላ ትኸደላ መዓልቲ እያ ተባጭወላ። ናብ ቤት እግዚኣብሔር ክትብገስ ከላሲ ናበይ ትኸዲ ኣለኺ? ዋ፣ ሎሚ ደኣ በቃ ንስውኣሉ መዓልቲ፣ ንኣምላኽ ንሰግደሉ መዓልቲ ኣብ ሺሎ እኳ እዩ። ማህፀን ክዓጽዩ ነቲ ዝዓጸወኪ ተባጭወላ እያ። በታ ትስውኣላ መዓልቲሲ መሊሳ ክትነብዕ፣ መሊሳ ክትጉሂ ጌራታስ ብጉሂ ልባ ምስ ንብዓታ እያ ናብ እግዚኣብሔር ትመጽእ። የሱስ ክርስቶስ ጎይታ እዩ። እዚ ኩሉ እንዳኾነት ከላ ግን ኤልቃና ኣይፈልጣን እዩ። ናይ ውሽጣስ ኣይፈልጦን እዩ። ልቢ ዝፈልጥ እግዚኣብሔር እዩ። ልቢ ዝፈልጥ መን እዩ? ልቢ ኩሉ፣ እቲ ዘንበብናዮ እንታይ ኢሉ ኣሎ? ንልቢ ኩሎም ትፈልጦም ሽልዎ። ንልቢ ኩሉ ዝፈልጥ መን እዩ? ኣምላኽ እዩ። ልብኻ ፈልጦ እዩ፣ ልብኺ ፈልጦ እዩ። እንታይ ትሓልፍ ብውሽጥኻ፣ እንታይ ኣለካ ውሽጥኻ ፈልጥ እዩ እግዚኣብሔር። ኢሞሽናል ዝኾነ ናትካ መድመይቲ እግዚኣብሔር ይፈልጦ እዩ። ይፈልጦ እዩ ሓፍተይ፣ ይፈልጦ እዩ ሓወይ። ኣበየናይ ኩነታት ኮንካ ትሓልፍ ኣለኻ፣ በየናይ መንገዲ ትኸይድ ኣለኻ ሲ እግዚኣብሔር ይፈልጥ እዩ። ሃና ከምኡ እያ ኢላቶ፣ እግዚኣብሔር ሲ ኩሉ ዝፈልጥ እዩ። ኢየሱስ ክርስቶስ ጎይታ እዩ። ናይ ውሽጠይ ይፈልጥ እዩ። ድማ ናይ ስጋይ ስምብራት ጥራሕ ዘይኮነ፣ በሰላ ጥራሕ ዘይኮነ ሲ ናይ ስምዒተይ፣ ናይ ኢሞሽናል ዝኾነ ስምብራተይ ከይተረፈ በሰላይ ሲ ይፈልጦ እዩ። ኢየሱስ ክርስቶስ ጎይታ እዩ። ይፈልጥ እዩ እግዚኣብሔር። ይፈልጦ እዩ እግዚኣብሔር እስኪ በሉ። እስኪ ዳውኩም ኣልዒልኩም ኩነታተይ ይፈልጦ እዩ እስኪ በሉ። ዘለኽዎ ይፈልጦ እዩ በሉ። ዝሓልፎ ዘለኹ ይፈልጦ እዩ። ይፈልጦ እዩ እግዚኣብሔር። ኢየሱስ ክርስቶስ ጎይታ እዩ። ዝገርመኩም ቁጽሪ 8 ንኺድ እሞ፣ ሽዑ ኤልቃና ሰብኣያ፣ ሃና እንታይ ኮንኪ ኢኺ? ዘይፈልጣ ምዃኑ ኤልቃና ስረእይዎ እንታይ ኢልዋ? እንታይ ኮንኪ? ንሳ እኮ ትነብዓ ዘላ ውሽጣ፣ እቲ ናይ ውሽጢ ስምብራታ እኮ ተውፅኦ ብንብዓት ትገልጾ ጀሚራ። ሽዑ እንታይ ኢልዋስ? ዋ፣ እንታይ ደኣ ኮንኪ? እንታይ ኮንኪ? እንታይ ኮንኪ ትበኺ? እቲ ጽሑፍ እንታይ ኢሉ? ቁጽሪ 8፣ ሽዑ ኤልቃና ሰብኣያ ንሃና እንታይ ኢልዋ? እንታይ ኮንኪ ኢኺ ትበኺ? ወሲኹ ኸ እንታይ ኢልዋ? እንታይ ከ ኮንኪ ኢኺ ዘይትበልዒ? እንታይ ኮንክስ ልብኺ ጉሂ ኣሎ? ኩሉ ዘርዚርዎ። ደሓር ስለ ዝፈትዋ ከጸናንዓ ድማ ቃላት ወሲኹላ። እንታይ ኢልዋ መሲልኩም? ካብ 10 ውሉድሲ ኣነ ዶ ኣይሕሸክን እየ በላ። ዝፈትዋ ከይተረፈሲ ኣይተረድኣላን፣ ኣይፈለጠላን፣ ናይ ውሽጣስ ኣይተረድኦን። መክብብ ምዕራፍ 9 ቁጽሪ 1 ክዛረብ ከሎ ከምዚ ይብል ቃል እግዚኣብሔር። እንታይ ይብል መሲልኩም? መክብብ ምዕራፍ 9 ቁጽሪ 1 ዘላ ጥቕሲ ከነንብባ ኢና። ጻድቃንን ጥበበኛታትን ምስናይ ተግባሮም ኣብ ኢድ ኣምላኽ ከም ዝኾኑ፣ ነዚ ኩሉ ምእንቲ ክዕዘብ ንልበይ ኣቕናዕክዎ ይብል እቲ ጸሓፋይ። ልቡ መሰቕንዖ ሽዑ፣ ሰብሲ ፍቕሪ ወይስ ጽልኢ ኣይፈልጥን፣ ኩሉ ኣብ ቅድሚኦም እዩ። ንሰብሲ ብዛዕባ ህይወትና እኮ ኣይንፈልጥን ኢና፣ ኣይኮነን ናይ ሰብሲ፣ ብዛዕባ ገዛእ ርእስና እኳስ ኩሉስ ኣብ ቅድሚኦም እዩ ዝጸንሖም ኢልና፣ ኣብ ቅድመና እኳ እዩ ዝጸንሓና። ንበል ካብ ኣፍሪቃ ክንመጽእ ከለና ሲ ኣብ ካናዳ ከምዚ ክንከውን ኢና፣ ከምዚ ክጸንሓና፣ ከምዚ ርግጸኛታት ኮይንና እኮ ዝመጻናሉ የለን። ኣብ ቅድመና እዩ ጸኒሕና። ኣሕዋተይ፣ ሕጂ ሎማዓንቲ እኮ ከምዚ ኢልና ቃል እግዚኣብሔር ንሰምዕ ኣለና። ጽባሕ እኮ እንታይ ይገጥመና እኮ ኣይንፈልጥን ኢና። ጽባሕ እኮ ኣብ ቅድመና እዩ ዝጸንሓና። ድሕሪ ወርሒ ዝጸንሓና እኮ ኣብ ቅድመና እንዳጸንሓና እዩ ዝኸይድ። ንሕናስ ምንም ነገር ኣይንፈልጦን ኢና። እግዚኣብሔር ግን ኩሉ ይፈልጥ እዩ። እዚኦም እኮ ጻድቃን እዮም፣ ጥበበኛታት እዮም ተጸዊዖም። ግን ነዚ ኩሉ ምስ ረኣዮ ሰሎሞንሲ ንሰብሲ ኩሎም፣ እዚ ሰብ ኩሎም ኣይፈልጡን እዮም ኢሉ። እንታይ ደኣ እንተ ኢሉስ ንኹሉ ሰብሲ ኣብ ቅድሚኡ ጥራሕ እዩ ዝጸንሖ። እቲ ዝኸውንሲ እንዳጸንሓካ እዩ ዝኸይድ። ሎሚ እዚ ጸኒሑና ኣሎ። ነዛ መዓልቲ እዚ ኣሕዋተይ እግዚኣብሔር እንታይ ኣጽኒሑና እንተ ደኣ ኢልኩምንስ ከምዚ ኣጽኒሑልና። እግዚኣብሔር ከምዚ ኣጽኒሑልካ፣ ከምዚ ኣጽኒሑልኪ፣ ከምዚ ኣጽኒሑለይ። ተኣኪብና ስሙ ክንጽውዕ፣ ቃሉ ክንሰምዕ፣ ከምዚ ኢልና ኮፍ ኢልናሲ ድምፁ ክንሰምዕሲ እግዚኣብሔር ኣጽኒሑልና ነዛ መዓልቲ እዚኣ። ኢየሱስ ክርስቶስ ጎይታ እዩ። እግዚኣብሔር እዩ ኩሉ ዝፈልጥ። ሃና በዚ ኩሉ እያ ትሓልፍ ነይራ፣ ድማ ሰብኣያ ኣይተረድኣላን። ፔኒና ኣይትፈልጣን እያ፣ ሰብኣያም ኣይተረድኣላን። ድማ ኣብቲ ቤተ መቕደስ ተኸደት፣ ኣብቲ ስታይ ከኣስ ንሳ ካብ ብዝሒ ሽግራ፣ ካብ ብዝሒ ኩሉ ጓሂኣ ምዝራብ ከይተረፈስ ኣፋ ጥራሕ፣ ከንፈራ ጥራሕ ተዋሳውስ ነይራ ብለና ምሽ መጽሓፍ ቅዱስ። ሽዑ ተረኣያስ ከንፈራ ጥራሕ ይዋሳወስ፣ ድምፂ ከዓ ዘይብላ። ኤሊ እንታይ ኢሉ መሲልኩም? እቲ ካህን፣ እቲ ገልጋሊኣስ እንታይ ኢሉ መሲልኩም? ሃና እዚኣ ሰበይቲ እዚኣ ሰኺራ ኣላ ኢሉ ሓሲቡ ይብለና። ሓሲቡ ኸስቑ እንተ ዝብለልኩም፣ ብዛዕባኹም ሓሲበሲ ከምዚ እዮም እኮ ኢለስ ሓሲበ ስቕ እንተ ኢለ እኮ ጽቡቕ እዩ። ምሽ? ኣይሰምዕዎ፣ ኣይትርእይዎ፣ ተወዲኡ። ሓሲቡ ስቕ ከይብልስ ከይዱስ ክሳብ መዓስ ኢኺ ትሰኽሪ ኢልዋ። ኣውፅዮ እቲ ስኽራንኪ ከዓ ወሲኹላ። ኣሕዋተይ፣ ሰብ እኮ ምንም እኮ እዩ ዘይፈልጥ። ኤሊ ባይዘወይ ከየረጋገፀ ዝምልስ ሰብኣይ እዩ። ከየረጋገፀ ዝዛረብ፣ ከየረጋገፀ ሲ ኣክሽን ዝወስድ። ሃና ግን ከምኡ ኣይኮነትን። ኢየሱስ ክርስቶስ ጎይታ እዩ። እግዚኣብሔር እዩ ኩሉ ዝፈልጥ እትብል ሰብ እያ። እግዚኣብሔር እዩ ልቢ ዝፈልጥ እትብል ሰብ እያ። ንሱ ከዓ ከየረጋገፀ ይዛረብ። መሊሱ ካልእ ዘይፈልጣ ሰብ ኤሊ ረኺባ፣ ንሱም ወሲኹ ኣድሚዋ። እዚ ኩሉ መድመይቲ፣ እዚ ኩሉ ብኽያት ኣብ ውሽጣ፣ እዚ ኩሉ ጾር ሒዛስ ንኣምላኽ ኣብ መወዳእታ ክትዝምረሉ ከላ፣ እዚ ኩሉ ኩነታታ ናብ መዝሙር ምስ ተቐየረስ፣ እግዚኣብሔር ኩሉ ዝፈልጥ እዩ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ብዝሓለፍኩም ሕለፉ፣ ብዝሃለወ ይኹን ኩነታት ኪዱ፣ እግዚኣብሔር ኩሉ ይፈልጥ እዩ። ኣነ መልእኽቲ ኣለኒ ሎሚ፣ እግዚኣብሔር ኩሉ ይፈልጥ እዩ። መልእኽተይ እዚ ሓወይ ሓፍተይ፣ እግዚኣብሔር ሲ ኩሉ ዝፈልጥ ኣምላኽ እዩ። ልቢ ይፈልጥ እዩ ንሱ፣ ኩነታትካ ፈልጥ እዩ ንሱ፣ መጻኢኻ ፈልጥ እዩ ንሱ፣ ሕሉፍካ ፈልጥ እዩ ንሱ። ሕጂ ዘለኽዮ ዘለኻዮም ሕጂ ንሱ ፈልጦ እዩ እግዚኣብሔር። ንሱ ኩሉ ፈልጥ እዩ። ኩሉ ፈልጥ እዩ እግዚኣብሔር። እዚ እዩ ናታ መዘመሪ፣ እዚ እዩ ናታ መልሲ። እዚ ኩሉ ምስ ሓለፈት፣ እዚ ኩሉ ምርዳእ ምስ ሰኣኑ፣ ምፍላጥ ምስ ሰኣንዎ ናታ ኩነታት ማንም ዝፈልጠላ ምስ ሰኣነት ሲ ሰብ ዘይፈልጦ ለካ እግዚኣብሔር ይፈልጥ እዩ፣ እግዚኣብሔር ኩሉ ፈልጥ እዩ ኢላ ጸዊዓቶ። መንነቱ እዩ ባይዘወይ እግዚኣብሔር። እግዚኣብሔር ኩሉ ዝፈልጥ ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ስለዚ ካብዛ ሰብ እዚኣ ሎማዓንቲ እንመሃሮ ነገር ኢና ክንርኢ እየ ዝብለኩም ዘለኹ። ኣሜን ዶ? ኢየሱስ ክርስቶስ ጎይታ እዩ። ካብ ህይወት ሃናሲ እንታይ ኢና ክንመሃር እንኽእል ሎማዓንቲ? ገለ ካብኣ ክንርኢ ኢና፣ ገለ ድማ ካብ ህይወት ኤሊ ድማ ገለ ክንትንክፍ ኢና። እግዚኣብሔር ዝተመስገነ ይኹን። ሃና ንዝመለሱላ ንዝተዛረብዋሲ መሊሳ ዓጸፈታ መልሲ ዘይትህብ ዓባይ ናይ ኣምላኽ ሰበይቲ እያ። ፔኒና ክትዛረባ ከላ፣ ክተላግጸላ ከላ፣ ክተባጭወላ ከላሲ መጽሓፍ ቅዱስ ሃና ከምዚ ኢላ መሊሳትላ ኣይብለናን እዩ። ዘይትመልስ። ጎይታ ምሽ ከምኡ ነይሩ። ኣብ ዝተዛረብዎ ዘበለ ኩሉሲ ድምፁ በቃ ምሽ ኣሎ። ከምቲ ኣብ ቅድሚ መቐስታ ዘላ ገንሸልሲ ሓላል ነይሩ የሱስ። ክብሪ ንስሙ ይኹን። ከመይ ካብ ህይወት የሱስ ዝተማሃረት ናይ ኣምላኽ ልቢ ዘለዋ፣ ናይ ኣምላኽ ህይወት ዘለዋ ሰበይቲ እያ። ንዝመለሱላሲ ዘይትመልስ ዓጸፌታ ሰበይቲ። እዚ ኩሉስ ንኣምላኽ ኩሉ ዝፈልጥ እንዲሞ እግዚኣብሔር ኢላ ትሓድጎ ትሓልፎ ሰበይቲ። ከምዚ ዶ ይግበረና ኣሕዋተይ? ካብ ህይወት ሃና እዚ ኢና ንመሃሮ ቀዳማይ። እግዚኣብሔር ዝተመስገነ ይኹን። ድማ ኣብ ካልኣይ ምዕራፍ እንድሕር ርኢኹም ድማ ወሲኻስ ሓጎስ ብኩነታት ከም ዘይልካዕ ድማ ዝፈለጠት፣ ሓጎስ ብእግዚኣብሔር ምዃኑ ዝተረድአት ሰበይቲ። እዚ ትፈልጥ ሰብ እያ ሃና። እንታይ ኢላቶ መሲልኩም? ካልኣይ ምዕራፍ። ሃና ድማ ከምዚ ኢላ ጸለየት ይብለና ካብ ቁጽሪ 1 ጀሚሩ። ልበይ ብእግዚኣብሔር ይሕጎስ ኣሎ። ልበይ ብመን? በልዎ እባ። ብእግዚኣብሔር ይሕጎስ ኣሎ። ሓጎስ ብኩነታት ኣይኮነን ዝልካዕ። ሓጎስ ብማተርያል ኣይኮነን። ሓጎስ ብዝሓልፎ ዘለኹ ኩነታት ሽግር ኣይኮነን። ሓጎስ በቲ ዘለኒ ክብደት ናይ ውሽጠይ መጉዳእቲ ኣይኮነን ዝልካዕ። ሓጎስ ብእግዚኣብሔር እዩ ዝልካዕ ኢላቶ። ልበይ ብእግዚኣብሔር እዩ ዝሕጎስ ኢላቶ። ንሃና እንተትነግርዋ ሕጂ፣ በቃ እንታይ እዩ ዝሕጉሰኪ ነገር እንተ ደኣ ኢልኩማሲ፣ ሓጎሰይ ብእግዚኣብሔር እያ ትብለኩም። ኣብ መሪር ኩነታት፣ ኣብ ሽግር ከላ፣ ኣብ ከቢድ እትሓልፎ ነገራት ከላሲ፣ ሃና እንታይ ምበልኪ፣ እንታይ እዩ ዘሐጉሰኪ ብዚ ገጽ ምድሪ ተትብሏስ፣ ኣነስ ልበይስ ብእግዚኣብሔር እዩ ዝሕጎስ። ሃሌሉያ። ሎምስ እንታይ ኮን ይኸውን ሓጎስና? ነገራት ስለ ዝተመልኣልና፣ ስራሕ ስለ ዝቐየርና፣ ወይ ለተስት መኻይን ስለ ዝዘወርና፣ ጽቡቕ እዩ ክሰልጠካ። ግን ሓጎስ ኪነው ዝሓለፈ እዩ። ሓጎስ ብእግዚኣብሔር እዩ። ጳውሎስ ትዝክሩ ኢኹም፣ ኣብ እስር ቤት፣ ኣብ ሽግር፣ ኣብ መከራ ከሎሲ እንታይ ኢልዎም መሲልኩም? ነዚ ንትውልዲ ብምሉኡ ክሕልፍ ከሎ መልእኽቲ፣ ብጎይታ ኩሉ ሳዕ እንታይ ግበሩ? ዘሐጉስ ኩነታት ድዩ ዘለዎ? ዘንብዕ እምበር፣ ዘብኪ እምበር፣ ዘሸግር እምበር፣ ኣዝዩ ከቢድ እምበር ኣይኮነን ዶ? ጳውሎስ ዝተኣሰሮስ፣ ኣነ እስር ቤት እፈልጥ እየ፣ ብእስር ቤት ብትራክ ሓሊፈ ኣለኹ። ምስ ተኣሰርኩ ርእሰይ ምስ ላጸዩኒ፣ ኣብቲ ጸልማት ምስ ኣእተዉኒ፣ ምስ ኣተኻ ሸላ ገለ ዝበሃል ኣሎ ኣብቲ ውሽጢ፣ ዓሰብ፣ ዊዓ፣ ገለ መለ ዝበሃል እዩ ስም ዘለዎ። ኣብኡ ምስ ኣተኹስ፣ ዋይ፣ ምቕታል ምቕታሉስ ኣብቲ ደገ ከዘይትቐትለኒ እግዚኣብሔር። ኣብዚ ምጺኻ ትቐትለና ኣብዚ ጉድጓድ። ምኽንያቱ መኻይን እየን ዝሓልፋ ብትሕተኻ፣ ምሽ ብልዕለኻ ትራክ እንድሕር ርኢኹሞ፣ ብልዕለኻ መኪና ትሓልፍ፣ ንስኻ ግን ኣብቲ ኣንደር ኣለኻ። 13 ስካላ ንትሕቲ መሬት ኢኻ ትኣቱ። እዋይ፣ እግዚኣብሔር ኣብዚ ከተምጻና። ጳውሎስ ግን ኣብ ከምዚ ዓይነት ኣብ እስር ቤት ኣብ ሽግር ከሎሲ፣ እዚ ኮነን ሓጎስ ኢልዎ። ብመን ተሓጎስ ኢሉና? ብእግዚኣብሔር። ሃና ድማ ከምኡ እያ ትብል ዘላ። እዚ ኩሉ እንዳሓለፈት ከላ፣ እዚ ኩሉ ዝርድኣላ ዘይብላ ከባቢኣ እንዳድመያ ከሎስ፣ እንታይ ኢላቶ? ልበይ ግና ኢላቶም። ያ፣ ብእግዚኣብሔር እዩ ዝሕጎስ። ልበይ እስኪ በሉ፣ ልበይ በሉ እስኪ፣ ብእግዚኣብሔር ይሕጎስ ኣሎ። ሓቀኛ ድዩ? ርግጽ ድኹመ? ኩነታት መጺኡ ከምኡ ትብሉ ዲኹም? ኣብ ኩነታት ኣብ ከቢድ ወላ ከምኡ ክትብሉ ትኽእሉ ዲኹም? ክንብል ንኽእል ዲና ኣሕዋተይ? ሃና ግን ከምኡ ኢላ፣ ልበይ ብእግዚኣብሔር ይሕጎስ ኣሎ። ልበይ ብመን ይሕጎስ? ብእግዚኣብሔር ይሕጎስ ኣሎ። ድማ እኮ ሓድሽ ኪዳን እኮ ዝሕጉሰካ እኮ፣ ልብና እኮ በቃ ብመንፈሱ ብሓጎሱ እኮስ ዝተጠቕጠቕና ዝተመላእና እኮ ኢና። ብጎይታስ ኩሉ እኮ ተገይሩልና፣ ኩሉ ኮይኑልና እኮ ኢና ዘለና። ከመይ ዘይንሕጎስ? ኢየሱስ ጎይታ እዩ። ኣብቲ ዘመን እቲ ኮይና ከምኡ እንተ ኢላስ፣ መንፈሱ ዘጸናንዕ ዝድግፍ መንፈሱ ኣባና እንዳሃለወ ከሎስ፣ ከመይ ልበይ ብእግዚኣብሔር ይሕጎስ ኣይንብልን? ኣሜን ዶ? ልበይ ብእግዚኣብሔር ይሕጎስ። ድማ ወሲኻ እንታይ ኢላቶ መሲልኩም? ቀርነይ ብእግዚኣብሔር ክብ ይብል ኣሎ። ብምድሓንካ ተሓጒሰ እየ ኢላቶ። ኣብቲ ዘመን እቲ ኮይናስ ብምድሓንካስ ሕጉስቲ እየ ኢላቶ ንኣምላኽ። ዝሓልፎ ኩነታት ካሊእ ዝነግረኒ ዝብለኒ ዘለኹ ብዙሕ ነገር ኣለኒ። ኣነ ግን ኢላቶ ንእግዚኣብሔር ብምድሓንካ ሕጉስቲ እየ። ከምዚ ዓይነት ሰብ ኣሎ ሎሚ? ብምድሓኑ ሕጉስ ዝብል ሰብ ኣሎ ዶ ኣብዚ ጉባኤ? ኣሎ ዶ? ብምድሓኑ ዝሕጎስ ሰብ ይግብኦ እምበር ካብዚ ንላዕሊ ይግብኦ ንኣምላኽ። ሃሌሉያ። ሓጎስ ብእግዚኣብሔር ጥራሕ ምዃኑ ዝተረድአት ሰብ እያ። እግዚኣብሔር ዝተመስገነ ይኹን። ኣሜን ዶ? ድማ ኣንጊሃ ንኣምላኽ ትደሊ ሰብ እያ። ኣብ ቁጽሪ 19 ናይ ቀዳማይ ምዕራፍ ኬድኩም እንተሪኢኹም፣ ንጽባሒቱ ኣንጊሆም ድማ ኣብ ቅድሚ እግዚኣብሔር ሰገዱ ይብለና። ኣንጊሃ እያ ትትስእ ንኣምላኽ ንምድላይ፣ ንኣምላኽ ንምምላኽ። ብንግሆ እትደልዮ ንኣምላኽ። ከምዚ ዓይነት ሰበይቲ እያ ሃና። ኣንጊሃ ትደሊ። ምሽ እታ ደገኛ ሰበይቲ ኣብ ምሳሌ ዘላ ምዕራፍ 30 እንታይ ይብላ ንዓ? ገና ለይቲ ከሎ ኣንጊሃስ እንታይ ትገብር? ተሲኣሲ ንስድራኣስ መግቦም እንታይ ትገብረሎም ኢሉ? ዋው፣ ከምዚኤን ኣዴታት፣ ከምዚኤን ኣንስቲ ይብዛሓልና ዶ? ከምዚ ይብዛሕ ዶ? እና ኸኣስ ኣንጊሃ እያ ንኣምላኽ ትደልዮ። ኣንጊሃ እያ ንእግዚኣብሔር ትደሊ። ክብሪ ንስሙ ይኹን። ዓቢ ነገር እያ ድማ ካብ እግዚኣብሔር ትጽበ። ንኣምላኽ እያ ትጽበዮ። እንታይ እያ ትገብር? ካብ ኣምላኽ ዓቢ ነገር እያ ትጽበ። ከምዚ ዘሎ ኩነታት ሪኣስ ድቑስ ኣይትብልን እያ። ዓቢ ነገር ካብ እግዚኣብሔር እያ ትጽበ። ካብ ኣምላኻስ ዓቢ ነገር እያ ትጽበ። ሕሰብዎ እሞ፣ ናብቲ ዘመን እቲ ምልስ ኢልኩም፣ ወላ ምስዚ ናትና ዘመን ኣተሓሒዝኩም እሞ ረእይዎ። ከም ኣደ፣ ከም ኣቦ፣ ከም ውሉድ ዘለዎም ሰባት ኮንኩም ሕሰብዎ እሞ፣ ቆልዓኻ፣ ሃና በኹሪ ወዳ እዩ፣ ባይ ዘ ወይ፣ ወድኻ ኤሊ ኣብቲ ዘመን እቲ ኣሪጉ እዩ፣ ዓይኑ ፈዚዙ ኣሎ፣ ኣብ ሽምግልና እዩ ዘሎ። ወሲዳ፣ ወዲ ዓመት፣ 2 ዓመት፣ 3 ዓመት ዘይኣኸለ ቆልዓ ወሲዳስ፣ እዚ ቆልዓ እዚ ኣብ ትሕተኻ ይዕበ። ኤሊ እንታይ ይገብረሉ? እቲ ቆልዓ ኸ ንኤልስ እንታይ ይገብረሉ? ካብ ኣምላኽ ዘይትጽበ ተትኸውን፣ ንኣምላኽሲ ዓቢ ነገር እያ ትጽበዮ። ንኣምላኽሲ እንታይ እያ ትጽበዮ? ዓቢ ነገር እያ ትጽበዮ። ከባቢኣ እዩ ዘይተረድኣ። ምስኣ ዘላ እያ ዘይተረድአታ። ዘፍቅራ በዓል ቤታ እዩ ዘይተረድኣ እምበር፣ ንኣምላኽ ዓቢ ነገር ትጽበ ሰብ እያ፣ ኣሕዋተይ። የሱስ ክርስቶስ ጎይታ እዩ። ካብ እግዚኣብሔርሲ ዓቢ ነገር እያ ትጽበ። ዓቢ ነገር እያ ትጽበዮ ንኣምላኽ። ሕሰቡ እሞ፣ ጴኒና እንተ ትፈልጥ ነይራ፣ ሳሙኤልሲ ካብ ሃና ከም ዝውለድ እንተ ትፈልጥ ነይራ፣ ከመይ ጌራ ምሓዘታ ኢልኩም ትሓስቡ? ሳሙኤልሲ ብሃና ከም ዝውለድ እንተ ትፈልጥ ጴኒና። ሳሙኤል ማለት ቃል እግዚኣብሔር ኣብ ኣንደበቱ ዘለዎ፣ ንሱ ካብ ዳን ክሳዕ ብኤር ሸባዕሲ ንሱ ዘውፅኦ ቃልሲ ኣብ ምድሪ ዘይነጥበሉ ሰብ፣ ኣፍ እግዚኣብሔር ሰብ። እዚ ሰብ እዚ ብሃና እዩ ዝውለድ ተባሂላ እንተትንገር ነይራ ጴኒናስ ከመይ መሓዘታ? ሳምታይምስ እኮ ኣይንፈልጦምን ኢና እቶም ምሳና ዘለዉ ሰባት እኮ። ነቲ ምሳኹም ዘሎስ ኣይትፈልጦን ኢኻ ነቲ ምሳኻ ዘሎ በሎ። ከም በሎ ንገሮ። ኣይፈልጠካን እየ እኮ በሎ። ኣይትፈልጦን ኢኻ እኮ። ኣይትፈልጦን ኢኻ ብሩኽ፣ ኣይትፈልጥዮን ኢኺ ብርኽቲ። እግዚኣብሔር እንታይ ይገብርስ ኣይትፈልጥዮን ኢኺ። ሃና እኮ እግዚኣብሔር ናታ ዝሰርሖ ዘሎ እኮ ንትውልዲ ንዘመናት ሙሉእ እዩ ዝሰርሖ ዘሎ። ከምቶም ናይ ጴኒና ኣይኮነን እኮ ኣምፂኡ ህብ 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 ኣቢሉ ዘብላ ዘሎ ኣይኮነን እኮ። ንትውልዲ ብምሉኡ ካብ ዳን እብለካ ኣለኹ ክሳዕ ብኤር ሸባዕሲ ቃል ሳሙኤል ሳብ ምድሪ ይነጥብን ነይሩ። Which means ኣብዚ ዘመን እዚ ተመፂኹምሲ ካብ ጫፍ ምድሪ ክሳብ ጫፍ ዓለምሲ ቃል ሳሙኤልሲ ኣብ ምድሪ ጸኒዑ እዩ ዝነብር። ናይ ሳሙኤል ቃል ወፂኡ ማለትሲ ምድሪ ብምልእታት ኣብ ትሕቲ እቲ ቃል እያ ትኸውን። ከምዚ ዓይነት ሰብ እዩ ካብ ሃና ዝወፅእ ነይሩ። ኣይንፈልጦምን ኢና እኮ እግዚኣብሔር ምሳና ቀሚጥዎም ዘሎ ሰብ እኮ ሓደ መዓልቲ ብኦም እንታይ ይመፅእ እኮ ኣይትፈልጦምን ኢኻ። ኣይትፈልጦምን ኢኻ ብሩኽ ዘርኢ። ምሳኻ ተኾፍ ተበሉ፣ ምሳኻ እንተነበሩ፣ ምሳኻ ተገልገሉ፣ ምሳኻ ተተዛረቡ፣ ምሳኻ ተሰሓቑ። ብሩኻት ኣይንፈልጦምን ኢና እኮ። ኣይንፈልጦ እኮ፣ ኣይንፋለጥ ኢና እኮ። እግዚኣብሔር እዩ ኩሉ ዝፈልጥ። ኣሜን ዶ? ትፈልጡ ኢኹም ምሽ ኣብ ሙሴ ዘመን ሚርያምን ኣሮንን እዚ ስማዕ እንዶ ሙሴ ኢሎሞ፣ ኣቤት እግዚኣብሔርስ ብኣኻ ጥራሕ ድዩ ዝዛረብ? ንሕና ሰብ ኣይኮናን፣ ብኣናስ ኣይዛረብ እንዲ ኢሎሞ። ከመይ እስኻ ጥራሕ፣ እስኻ ኩሉ ግዜ እግዚኣብሔር ከምዚ ኢሉ፣ ከምዚ ኢሉ ትብልና? ኣምላኽ ብኣና ኸ ዝዛረብ እንዲ ኢሎም። በዛ ዘረባ እዚኣ እግዚኣብሔር ካብ ዝፋኑ ኣኼባ ጸዊዑ። ሙሴ ኢልዎ፣ ሰለስቲኹም ህጹጽ ኣኼባ እዩ። ሚርያምን ኣሮንን ንስኻን ተደሊኹም ኣለኹም ኢልዎም። ብሰንኪ እዛ ቃል እዚኣ። ሽዑ እግዚኣብሔር እንታይ ኢልዎም? ከመይ ካብ ባርያይ ሙሴ ክትዛረቡ ትደፍሩ? ኣብ ምድሪ እኮ ኢልዎም፣ ገልጸሎም ከሎ፣ ነቢ እንተሎ እኮ ኣነ ብሕልሚ እየ ዝዛረቦ ኢልዎም። ወይ ድማ ብራእይ እየ ዝገልጸሉ ኢልዎም። ባርያይ ሙሴ እኮ ከምኡ ጥራሕ ኣይኮነን ኢልዎም። ሙሴ እኮ ማለት እኮ ኢልዎም፣ ኣፍ ንኣፍ እኮ ገጽ ንገጽ ምስ ኣምላኽ ዝዛረብ ሰብ እኮ ኣይ ከመይ ኢኹም ኣብ ባርያይ ሙሴ ከምዚ ኢልኩም ትዛረቡ ኢልዎም። ለካ ኣይፈለጥዎን። መዋዕልቶም ምስኦም እንተተወለደሲ መሰቶም ገይሮሞ። ብሩኻት፣ ኣምላኽ እዩ ኩሉ ዝፈልጥ። መን እዩ ኩሉ ዝፈልጥ? እግዚኣብሔር እዩ ኩሉ ዝፈልጥ። ምሳኻ ተዘመረ፣ ምሳኻ ወንጌል ተወፀ፣ ምሳኻ እንተኣተወ እንተወፀ፣ ምሳኻ እንተሰርሐሲ ኣይትፈልጦን ኢኻ። ኣይንፈልጦን ኢና። ኣይትፈልጥዮን ኢኺ። ኣይትፈልጣን ኢኻ። እግዚኣብሔር ናበይ ይወስዶም ኣሎስ ኣይትፈልጥን ኢኻ። ሃና እዚኣ ተረዲኣ፣ እግዚኣብሔር እዩ ኩሉ ዝፈልጥ። ልክዕ እግዚኣብሔር ከምኣ ምስ ተዛረቦ ንሙሴሲ፣ ሚርያምሲ ብለምፂ ተወቂዓ። እግዚኣብሔርሲ ኢንስታንትሊ ቅጽበታዊ ዝኾነ ስጉምቲስ ኣብ ገጽ ምድሪ ምጽኡ። ሙሴ ከምቲ ንሶም ዝፈልጥዎ ኣይኮነን። ኣብ ገጽ ምድሪ ከም ዘለዉ ከም ሙሴ ዝበለ እሙን ሰብ የለን ኣሕዋተይ። ከም ሙሴ ዝበለ ምስ ኣምላኽ ገጽ ንገጽ ዝተዘራረበ ሰብ የለን። ኤልያስ ወላ ትዝክርዎ ኢኹም ምሽ? በዓል ኣክኣብ ገለመለ ከብልዎ ከሎ ናበይ ወስዶ ነይሩ እግዚኣብሔር እኮ ይፈልጥዎን እዮም። ኤልያስ ማለት እኮ ከም ሰብ ዝኸዶ ከማን ዘይከይድ ሰብ እዩ ምሽ? መሰትኦም መስሎም ነይሩ። ክሕዝዎ ደልዩ፣ ክብልዎ ደልዩ። ሓደ መዓልቲ እኮ ካብ ገጽ ምድሪ ሞት ከይረኣየ ኣብ ልዕሊ ሞት ረጊጹስ ብሃልሃልታ ሓዊ በፍራስ ተላዒሉ ዝድይብ ሰብ እግዚኣብሔር ብምድሮም የሕልፍ ከም ዘሎስ ኣይፈለጡን። ኣንታ ሓወይ፣ ብማእከልካ እንታይ ኣሎ እግዚኣብሔር ኣይትፈልጥን ኢኻ። እንታይ በዚ ጉባኤ ይሕልፍ ኣሎ እግዚኣብሔርሲ ሕጂ እኳስ ኣይትፈልጦን ኢኻ፣ ኣይንፈልጦን ኢና። ኣምላኽሲ ገለ ነገር ይሰርሕ ኣሎ። ከምኡ ኢልዎ ኣሎ መጽሓፍ ቅዱስ። እግዚኣብሔር ሕጂ እኳ ዝገብራ ዘሎስ ኣይትፈልጥዋን ኢኹም ኢሉ ዮሃንስ ክዛረብ ከሎ። እግዚኣብሔርሲ ኩሉ እዩ ዝፈልጥ። እግዚኣብሔር ዝተመስገነ ይኹን። ስለዚ ንኣምላኽ ዓቢ ነገር እያ ትጽበያ ነይራ ሃና እየ ዝብል ዘለኹ። ንኣምላኽ ትቐድም፣ ዓቢ ነገር ካብ እግዚኣብሔር እትጽበ ሰብ እያ ሃና። መብጽዓኣ ድማ ትፍጽም። ትፈልጡ ኢኹም ምሽ? መብጽዓስ ክፍጸም ኣለዎ ምሽ? ሃና ተራ መብጽዓ ኣይኮነትን ተመባጺዓ ካብ መሰረቱ። ብሰብ እያ ተመባጺዓትሉ ንኣምላኽ። ብሰብ ተመባጺዑ ዝፈልጥ ሰብ ሰሚዕኩም ትፈልጡ? ብሰብ መብጽዓ ዝገበረ ሰብ ኣነ ክሳብ ዝበጻሕኩ፣ I don't know፣ ኣይሰማዕኩን። ሃና ግን ብሰብ እያ መብጽዓ ኣትያትሉ ንእግዚኣብሔር። ወዲ እንተ ደኣ ሂብካኒ ኢላቶ። እቲ ወዲ እዚ ኢላቶ፣ መላጸ ብርእሱ ኣየሕልፈሉን እየ፣ ንዓኻ ድማ እዩ ክህቦ ኢላቶ። ሳሙኤል ማለት ወይ ከምዚ ብትውልዲ ኣይኮነን እቲ ናይ ኣገልግሎት፣ ናይ ክህነት ኣገልግሎት ዝኣትዎ ዘሎ፣ ብመብጽዓ እዩ ኣትይዎ። ብናይ ኣዲኡ መብጽዓ ንኣምላኽ ወዳ ዝፈለየት ኣደ እያ ሃና። እግዚኣብሔር ንክህነት፣ ንሊቀ ክህነትሲ ብናይ ትውልዲ ብኣሮን ብገለ እንዳበለ እዩ ሰሪዕሉ ኣሎ። ሓንቲ ነገር ግን ፍንቂ ኣብ መጽሓፍ ቅዱስ ዕድል ንደቂ ሰባት ሂቡ ኣሎ። ንሳ ድማ እንታይ ትብል መሲልኩም? ብመብጽዓ። ኣብ ዘኍልቍ ምዕራፍ 6 ቁጽሪ 1 ክንከይድ ኢና። ነዛ ቃል እዚኣ እያ ፈጺማታ ሃና። ዘኍልቍ ምዕራፍ 6 ቁጽሪ 1። ካብ ቁጽሪ 1 ጀሚርና ክነንብባ ኢና። እንታይ ይብል መሲልኩም እቲ ቃል? እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ሰብኣይ ኮነ ወይ ሰበይቲ ናዝራዊ ክኸውን ንእግዚኣብሔር ክፍለ እንተ ተመባጽዐ። ሃና ብመብጽዓ ንኣምላኽ ንምፍላይ ንወዳስ ዝበቕዐት ኣደ እያ። ብምንታይ? ብመብጽዓ። ብትውልዲ ኣይኮነን ሳሙኤል፣ ብመብጽዓ እያ ኣትያቶ ኣብ ቤተ ክህነት። ብመብጽዓ እግዚኣብሔር ንቓሉ እዩ ኣኽቢሩ። ክትመባጻዕ ከላ ብሰብሲ እግዚኣብሔር ድማ ንኣምላኽ ንምፍላይ መብጽዓ ንዝገበረ ሰብሲ እዚ ዕድል እዚ ስለ ዝኸፈቶስ ንቓል ሃና ካብ ዝፋኑ ሰሚዕዎ። እግዚኣብሔር ዝተመስገነ ይኹን። ብመብጽዓስ ንወዳ ንኣምላኽ ዝፈለየት ኣደ ድማ ንኣገልግሎት ድማስ ክሳዕ መወዳእታ ኢዳ ሂባስ እትድግፍ ኣደ እያ። ቁጽሪ 19 ካልኣይ ምዕራፍ ንኺድ። ካልኣይ ምዕራፍ ቁጽሪ 19 ዘሎ ቃል ከምዚ ይብል። ኣዲኡ ድማ ይብላ፣ ንእሽቶ ቀምሽ ላዕሊ ገበረትሉ። እቲ ናይ ዓመት መስዋእቲ ሕሩድ ክትስውእ ምስ ሰብኣያ ክትድይብ ከላ በብዓመት ተምጽኣሉ ነበረት። እንዳኸደት ትድግፍ። ንኣገልግሎት ዘድልዮ ነዚ ቆልዓ እዚ ከገልግል ከሎ ዝኽደኖሲ እንዳመጸት ኢዳ ትዝርግሕ ኣደ። ንኣገልግሎት ኣምላኽሲ የማናይ ኢዳ ሂባ ዝነበረት ኣደ። እግዚኣብሔር ዝተመስገነ ይኹን። ከምዚ ዓይነት ኣደ እያ ሃና። ህይወታ ንኣምላኽን ንኣገልግሎት ኣምላኽን ክሳዕ ክንድዚ ዝተመጠጠት ናይ ኣምላኽ ሰብ እያ ሃና። ኪነው ናታ ናይ ውሽጣ ናይ ኢሞሽን ዝነበራ መጉዳእቲ፣ ኪነውቲ ናይ ውሽጣ መድመይቲ ሓሊፋስ ንኣምላኽን ንናይ ኣምላኽ ኣገልግሎትን ክሳዕ ክንድቲ ዝኸደት ዓባይ ናይ እግዚኣብሔር ሰብ እያ ሃና። እግዚኣብሔር ዝተመስገነ ይኹን። እሞ እዚ ኩሉ ካብ ሃና ካብ ረኣና፣ ኤሊኸ፣ ካብ ናይ ኤሊ ህይወትከ እንታይ ኢና ንርኢ? ኦፍ ኮርስ ንኣምላኽ ዘገልግል ሊቀ ካህን እዩ፣ ኣገልጋሊ ኣምላኽ እዩ። ብኹሉ ንኣምላኽ ዘገልገለ ሰብ እዩ። ኣብ ናይ ወለዲ፣ ኣብ ናይ ቆልዑት ምዕባይ ዘሎ ነገሩ ግን ከምዚ ሕጂ ፓረንቲንግ እንብሎ ማለት እዩ። ኣብኡ ግን ፌል ገይሩ። ከመይ እንድሕር ደኣ ኢልኩምኒ፣ ኣብ መጽሓፍ ቅዱስ በታ ጥቕሲ ክንጅምር እሞ ካልኣይ ምዕራፍ ቁጽሪ 29 ዘላ ጥቕሲ ከነንብባ ኢና። ቁጽሪ 29 ዘላ ናይ ካልኣይ ምዕራፍ ከምዚ ይብል፣ ነቲ ኣብ ማሕደረይ ክቕረብ ዝኣዘዝኩ መስዋእቲ ሕሩድን መስዋእቲ ብልዕን ደኣ ስለምንታይ ኢኹም እትረግጽዎ ዘለኹም? ምስ በለ፣ ካብ ኩሉ እቲ መስዋእቲ ህዝበይ እስራኤል በብሉጹ በሊዕኩም ምእንቲ ክትሰብሑስ፣ ከመይ ኢልካኸ ካብ ንኣይ ንደቅኻ ኣኽበርካ? ከመይ ኢልካኸ ካብ ንኣይስ ንደቅኻ ኣኽበርካ? እንታይ ኢልዎ? ስለምንታይ ኢኹም እትረግጽዎ ዘለኹም? ስለምንታይ ኢኹም ረጊጽኩሞ? ነቲ መስዋእተይሲ፣ ነቲ ናይ ኣምላኽ ዕዮስ ስለምንታይ ኢኹም ረጊጽኩሞ? ስለምንታይ ንዒቅኩሞ? ኢሉ እግዚኣብሔር፣ ካብ ንዓይሲ ንደቅኻ ኢኻ ኣኽቢርካ ኢልዎ። ስለዚ በዚ ነገር እዚ ንኣምላኽ ኣይሐጎሶን፣ ኣኽበሮን። ወዲቑ በዚ ጉዳይ እዚ። ሕጂ ነዚ ከምዚ ዝኣመሰለ ሰብኣይኣ ወዳ ሂባቶ ዘላ፣ ንኣምላኽ እንዳተጸበየት፣ ንኣምላኽ እንዳጸለየት፣ ንኣምላኽ እንዳለመነት ሲ፣ ነዚ ከምዚ ዝኣመሰለት ካብ እግዚኣብሔር እንዳተጸባበየት እያ ኣረኪባቶ ከይዳ ዘላ። እንታይ ክመሃር ካብዚ ሰብ እዚ? እንታይ ክርኢ ካብዚ ሰብ እዚ ከይበለት፣ ንባዕሉ ተበላሽዩ፣ ንደቁ ኣበላሽዩ ዘሎ ከይበለት፣ ንኣምላኽ ኣሚና፣ ንኣምላኽ ተጸብያ፣ ንኣምላኽ ተስፋ ገይራ እያ ኣረኪባቶ ከይዳ ዘላ። ኤሊ ግን በዚ ጉዳይ እዚ ወዲቑ። ዝገርመኩም ነገር፣ ኤሊ ንደቁ ዘርኣዮም እንተ ደኣ ኣሎ ኮይኑ፣ ንመሰውኢ እግዚኣብሔር ምንዓቕ እዩ ንደቁ ርእይዎም። ባይ ዘ ወይ፣ ንሕና ንደቅና ንርእዮም ዘበለ፣ እንተ ንጽቡቕ እንተ ንኽፉእ፣ ብዓቢ ነገር ንኽሰርሕዎ ደቅናስ ዓቢ ተኽእሎ እዩ ዘሎ። ደቅናስ ካባና ብዝተዓጻጸፈ ክሰርሕዎ፣ ንሕና ሓደ ግዜ እንተሰሪሕናዮስ ሓሙሽተ ዕጽፊ ሰሪሖሞ ንደቅና እንተርኢናሲ ኣይንገረም። ጽሑፍ ከምኡ ብዓቢ ነገር ክሰርሕዎ፣ ጽቡቕ እንተኾይኑ ጽቡቕ እዩ፣ ሕማቕ እንተኾይኑ ከዓ ሕማቕ እዩ። ኣብ ካልኣይ፣ ኣብዛ ምዕራፍ እዚኣ፣ ምዕራፍ 2 ቁጽሪ 16ን 17ን ምልስ ኢለ ከርእየኩም። እንታይ ይብል መሲልኩም? ሽዑ እቲ ሰብኣይ ቅድም እቲ ስብሒ ፍጹም ይሕረር ደኣ ነብስኻ ዝደለየቶ ውሰድ እንተበሎ፣ ንሱ ኸኣ ኣይፋል፣ ሕጂ ደኣ ሃበኒ እንተ ዘይኮነስ ብሓይሊ ክወስድ እየ ይብሎ ነበረ ምስ በለ፣ እቶም ሰባት፣ ቁጽሪ 17 ምዕራፍ 2፣ በዚ ነቲ መስዋእቲ እግዚኣብሄር ይንዕቅዎ ነበሩ እሞ፣ ሓጢኣት እቶም መንእሰይ ኣብ ቅድሚ እግዚኣብሄር ኣዝዩ ዓቢ ነበረ ይብለና። ስለዚ እቶም መንእሰያት፣ እቶም ቆልዑሲ ብዝዓቢ ነገር ክሰርሕዎስ ዕድል ከፊቱ። ዓበይቲ እንተ ደኣ ሰሪሖሞ፣ ንኣሽቱ ኣራቢሖም እዮም ዝሰርሕዎ፣ ኣዕብዮም እዮም ዝሰርሕዎ። ጽቡቕ እንተሪኦም ካባኻ፣ ነቲ ጽቡቕ የዕብይዎ፣ ማግኒፋይ ይገብርዎ። ክፉእ እንተኾይኑ ድማ ብዝተዓጻጸፈ ኣግጂፎም ይሰርሕዎ። ደቂ ኤሊ ዓመጽ ኣርእይዎም፣ ንመስዋእቲ ምዕማጽ፣ ንመስዋእቲ ምርጋጽ። ኤሊ ንደቁ ካብኡ ሪኦሞ፣ ንሳቶም ንመሰውኢ እግዚኣብሄር ከምዚ ገይሮም ረጊጾሞ ጥራሕ ኣይኮነን ዝብል። ኣብ መወዳእታ ናይ ሓጢኣት ሓጢኣት ጠርዚ ከይዶም ብዝተዓጻጸፈ ንኡ ሰሪሖምሲ ነተን ኣብቱ ዘገልግላ ዝመጻሲ ምስአን ድማስ ደቀሱ ይብለና። ክሳዕ ክንድዚ ተለቒቖም ካህናት ክንሶም፣ ኣገልገልቲ ክንሶም፣ እቲ መስዋእቲ፣ እቲ መሰውኢ ኩሉ ከሕርሩ ከቕርቡ ዝተሓረዩ ካብ ኣምላኽ ክንሶም፣ ግን ንናይ እግዚኣብሄር ነገር ካብ ኣቦኦም ምንዓቕ፣ ምርጋጽ እንዳረኣዩ፣ ኣብ መወዳእታ ግን ናይ ርኽሰት ርኽሰት ኣብቲ ቤተ መቕደስ ከእትዉ ብዓቢ ማግኒፋይ ገይሮሞ ንሓጢኣት። እዚ ምስ ኮነ እግዚኣብሄር እንታይ ገይሩ? እግዚኣብሄር ንኤሊ ብሓደ ነቢ ሰዲዱ እዚ ኢልዎ፣ ካባይ ንደቅኻ ኣኽቢርካ ኢኻ። ስለዚ ኢልዎ እግዚኣብሄር፣ ደቅኻ ክልቲኦም ሆፍን ፊንሃስን ብሓንቲ መዓልቲ፣ ብሓንቲ መዓልቲ። ኣምላኽ ዶ ይሓልወና? ብሓንቲ መዓልቲ ኢልዎ እግዚኣብሄር። ክሳዕ ክንድዚ ኮይኖም ተለቒቖም እዮም ደቅኻ። ኣነ ድማ ንቤተይ ዝቐንእ፣ ንቤተይ ዝሓሊ፣ ንቤተይ ዝድንግጽ ሰብ ስለ ዝኾንኩ፣ ኣምላኽ ስለ ዝኾንኩስ፣ ንደቅኻ ብሓደ መዓልቲ እየ ካብ ገጽ ምድሪ ክኣልዮም ኢልዎ። ከምታ ዝበላ እግዚኣብሔር ድማ ብሓደ መዓልቲ ከይዶም። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ካብ ህይወት ሃና ኣዝዩ ብሉጽ ነገር ርኢና ኣለና። ንሕና ድማ ከምዚ ዓይነት ህይወት ክህልወና፣ ንልቢ እግዚኣብሔር ነሐጉስ፣ ንልቢ እግዚኣብሔር ንረክብ፣ ንልቢ እግዚኣብሔር ንትንክፍ ሰባት ክንከውን ኣምላኽ እዚ ዘመን እዚ ንነብሲ ወከፍና ዕድል ኣሎ። ኢየሱስ ክርስቶስ ጎይታ እዩ። ሃና ንኣምላኽ ልቡ እያ ረኺባቶ። ከምዚ ኢሉ ቤት ኣምላኽ እንዳ ሓጢኣት እንዳበዝሐ፣ ድኻም እንዳበዝሐ ክበዝሕ ከሎሲ፣ ኣገልገልቲ እንዳወደቑ ክኸዱ ከለውስ፣ ቃል እግዚኣብሔር እንዳወሓደ፣ ናይ እግዚኣብሔር ነገር እንዳተዓመፀ፣ ካህናት እንዳዓመፁ፣ ንገዛእ ርእሶም እንዳስብሑ፣ ንረብሖኦም ጥራሕ እንዳነበሩ ክኸዱ ምስ ጀመሩስ፣ እግዚኣብሔር ኢላቶ፣ ወዲ ካባኻ ደለኹ እግዚኣብሔር ኢላቶ። ኣምላኽ ኣብ ገጽ ምድሪ ዝደልዮ ዝነበረ ኸኣ ንቤቱ ዝትክእ ወዲ ይደሊ ነይሩ። እግዚኣብሔር ኣብ ልቡ ዘሎ ጸሎት ጸልያትሉ፣ ኣብ ልቡ ዘሎ ድሌት ደልያትሉ። ወዲ ተሂብካኒ ኢላቶ፣ ኣነ መላጸ ኣይሕልፈሉን እየ ኢላቶ። ንዓኻ ዝተቐደሰ ክኸውን እዩ። እዚ መብጽዓ ኣትወልካ ኣለኹ እግዚኣብሔር ኢላቶ። ድማ ንዓኻ እየ ዝቦ ኢላቶ፣ ከረክበካ እየ እዚ ወዲ እዚ ኢላቶ። ኣምላኽ ድማ ጸሎታ ሰሚዑ ሳሙኤል ሂብዋ። ሳሙኤል ሂብዋ ጥራሕ ኣይኮነን ከኣኒ፣ ሳሙኤል ምሃብ ጥራሕ ኣይኮነን። ንሳ ኸዓ ብእሙንነት መሊሳትሉ፣ ከምቲ ቃላ መሊሳትሉ፣ ንኣምላኽ መሊሳትሉ። ምስ መለሰትሉ ድማስ ከይዳ ንኤሊ፣ እታ ትበኪ ዝረኣኻያ፣ እታ ትነብዕ ዝረኣኻያ፣ እታ ስኽርቲ ዝበልካያ፣ እታ ከምዚ ዝበልካያ ሰበይቲ፣ ንሳ ስለዚ ወዲ፣ ስለዚ ቆልዓ እዚ፣ እዚ ኩሉ ዓመታት በኽየ፣ ይኸው እግዚኣብሔር ሕጂ ሂቡኒ፣ ሕጂ ድማ ኣምላኽ ረክቦ ኣለኹ ኢላቶ። ኣምላኽ ድማ ልማኖኺ ይሃብኪ፣ ቃል ከውፅኣላ መጀመረ ከይዳ ተባሪኻ፣ ሓሙሽተ ቆልዑት ብድሕሪኡ እግዚኣብሔር ባረኽዋ። ኣሕዋተይ፣ ኣምላኽ ይርኢ እዩ ኩሉ። ኣምላኽ ኩሉ ይፈልጥ እዩ። ኣምላኽ ትሓልፎ ይርኢ እዩ። ትነብሮ ይርኢ እዩ። መጻኢኻ ይርኢ እዩ። ኩነታትካ ይርኢ እዩ። እዚ ምስ ኮነ እግዚኣብሔር እንታይ ኢላቶ ሽዑ ከተመስግን ከላ መመስገኒት እያ። ከምዚ ኢላ ጸልያትሉ፣ ልበይ ብእግዚኣብሔር ይሕጎስ ኣሎ ኢላቶ። ቀርነይ ብእግዚኣብሔር ክብ ይብል፣ ብምድሓንካ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ብጀካኻ ካልእ የልቦን እሞ፣ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ኸዓ የልቦን። እግዚኣብሔር ኩሉ ዝፈልጥ ኣምላኽ እዩ። ኣሜን ዶ ኣሕዋተይ? እግዚኣብሔር ኩሉ ዝፈልጥ ኣምላኽ እዩ። ሰብ ኣይተረድኣላን፣ ሰብ ኣይፈለጠላን፣ ከባቢ ኣይተፈልጠትን፣ ግን እግዚኣብሔር ይፈልጣ ነይሩ። መን ይፈልጥ ሎማዓንቲ ብብዙሕ ነገር ትሓልፊ ዘለኺ፣ ትሓልፍ ዘለኻ ሓዊ፣ ሰብ ኣይርድኣልካን ይኸውን። ከምቲ ዝበልኩኹም፣ እዚ ደገ ድማ ንሰብ ስለ ዝኾነ፣ በቲ ደገኻ ጥራሕ ንርእየካ ንፈልጠካ ንኸውን። እግዚኣብሔር ግን ልቢ ይርኢ። እግዚኣብሔር ግን ልብኻ ይፈልጥ፣ ኩነታትካ ይፈልጥ፣ ናይ ውሽጥኻ ይፈልጥ እዩ። ይርእየካ ኣሎ ሕጂ፣ ይርእየኪ ኣሎ ሕጂ። ቃል እግዚኣብሔር ክዛረብ ከሎ እንታይ ይብል? ኣዒንቲ እግዚኣብሔርሲ ናብ ብዘላ ምድሪ እየን ዝዞራ። እንታይ ይገብራ? ነቶም ፍጹም ናብኡ ዝጽግዑ መታን ክርእሲ ኣዒንቲ እግዚኣብሔርሲ ናብ ብዘላ ምድሪ ይዞራ ኣለዋ ኢሉ። ትፈልጡ እንዲኹም ናትናኤል ምሽ? ሒዞሞ ምስ መጹ ናብ የሱስሲ ጎይታ እንታይ ኢልዎ? ቅኑዕ እስራኤላዊ ኢልዎ። ኣበይ ትፈልጠኒ? ገሪሙ ናትናኤል፣ ኣበይ ትፈልጠኒ ኢሉ። ከይጸውዑኻ ከለውስ ኣብ ትሕቲ በለስ ከለኻ ኣብኡ ርእየካ ኢሉ። እግዚኣብሔር ይፈልጥ እዩ። ኩሉ ይፈልጥ እዩ። ኣበይ ተቐሚጥካ ኣለኻ ፈልጥ። ኣብ ትሕቲ በለስ፣ ኣበየናይቲ በለስ ኣለኻ ፈልጥ። ኣበየናይ ገረብ ኣቲኻ ኣለኻ፣ ኣበየናይ ጉድጓድ ኣለኻ ፈልጥ። ኣበየናይ ኩነታት ኣለኻ ሕጂ በዛ ሰዓት እዚኣ ፈልጥ። እግዚኣብሔር ኩሉ ይፈልጥ እዩ። ኣሕዋተይ፣ ኩሉ ፈልጥ እዩ እግዚኣብሔር። ኩሉ ፈልጥ እዩ እግዚኣብሔር። ጥራሕ ንእግዚኣብሔር ታበሉ ሃና፣ ሓጎስ ብእግዚኣብሔር እዩ። ልበይ ብኣኻ እዩ ዝሕጎስ በልዎ። ኣነ ብምድሓንካ እየ ሕጉስ እግዚኣብሔር ጥራሕ በልዎ። ንሱ ኩሉ ፈልጥ እዩ። ዘለኻዮ ፈልጥ፣ ትሓልፎ ፈልጥ፣ ትነብሮ ፈልጥ፣ ትኾኖ ፈልጥ። ፈልጥ ንሱ። እግዚኣብሔር ይባረኽ። ስለዚ ልብና ብእግዚኣብሔር ክሕጎስ ባህ ክብሎ እግዚኣብሔር ይደልየና እዩ። እግዚኣብሔር ዝተመስገነ ይኹን። ስለዚ ከም ኣቦታት እዚ ክላቦ እሞ ናብ መወዳእታ ክመጽእ እሞ ካብ ሃና ህይወት እዚ ካብ ረኣና፣ ካብ ኤሊ ህይወት እዚ ካብ ረኣናሲ እሞ ውጽኢታዊ ዝኾነ ኣቦ ወይ ውጽኢታዊ ዝኾነ ኣደስ ክንከውንሲ እንታይ ደኣ ትብለና ትኽእል? እሞ ኣፕላይ ክንገብሮሲ እንታይ ደኣ ንግበር ንዝብል ሰብ ከምዚ ኢለ ክውድእ። ንደቅና እንታይ ክንገብር ግብኣና እሞ ክንዕወት? ካብ ህይወት ኤሊ ተማሂርናስ እንታይ ኢና ክንገብር ዘለና ንዝብል ንደቅና ውፉያት ንኹን ኣሕዋተይ። ንደቅኹም እንታይ ኩኑ? ውፉያት ኩኑሎም ንደቅኹም። ንደቅኹም ከኣ ፍለጥዎም። ደቅኹምሲ ጽቡቕ ጌርኩም ፍለጥዎም። ቅኑዓት ድማ ኩኑ። ኣተሓሳስብኦም፣ ንኹሉ ናቶም ስምዒታቶም፣ ንባህርያቶምሲ ቅኑዓት ኩኑ ኣብ ቅድሚኦም። ቅኑዓት ንኹነሎም። ንከላኸለሎም ከኣ ብኹሉ ነገርሲ ከለላ ንኹኖም። ድማ መንፈሳዊ ነገር ድማ ንዕጥቆም። ንዕጥቆም። ቃል እግዚኣብሔር፣ ጸሎትሲ ዕጡቓት ንግበሮም። ኣርጊጽና ድማ ንፍለጥ፣ ኣዕሩኽቶም ኣይኮናን፣ ወለዶም ኢና። ኣብ ቅድሞምሲ ከም ኣዕሩኽቲ ኣክቲ ንግበረሎም። ኣቦ ኣደ ኢና፣ ወለዶም ኢና። ሓላፍነትናሲ ይረድኣና ኣብ ቅድሚኦም። ብደገ ዝመጸ ድማ ህኩያት ኣይንኹን። ህኩያት ኣይንኹን። ንደቅና ዝመጸሲ ትጉሃት ኩኑ ንደቅኹም። ንስነ ስርዓት ዝመጸ ድማ፣ ዲሲፕሊን ዝመጸሲ ነደ ጥራሕ እትገድፉ ከኣ ኣይትኹኑ ኣቦታት። ንኹላትና ኣብዚ ብዛዕባ ኤሊ ክንዛረብ ከለና ርኢኹም ኣለኹም። ብዛዕባ ስነ ስርዓት ዝምልከት ናይ ቆልዑሲ ኣደ ኣይኮነትን ተጠቒሳ፣ ኣቦ እዩ ዝጥቀስ ዘሎ። ስለዚስ ነደ ዝሕደግ ኣይኮነን፣ ንኹላትካ ኣቦም ኢንክሉድ ኢኻ። እግዚኣብሔር ዝተመስገነ ይኹን። ብጣዕሚ ድማ ተረርቲ ኣይትኹንዎም፣ ስትሪክት ኣይትኹንዎም። ንረድኣሎም፣ ቆልዑት እዮም፣ ደረጃ ኣለዎ። ልዕሊ ኣምላኽ ግን ብኹሉ መለክዒ ከይትሰርዕዎም። ውሉድ እዮም እምበር ኣምላኽ ኣይኮኑን። ውሉድና እዮም። ስለዚስ ነቲ በደል ክመጽእ ከሎሲ ክንዓግቶም ከም ንኽእልሲ ሓላፍነት ከም ዘለናስ ክንፈልጥ ኣለና። ፈሊጡ ሓጢኣት ከም ዝገበሩ፣ ከም ዝብድሉ ዘለዉ እኮ ይነገር ነይሩ ኤሊ። ግን እንታይ ኣይገበረን? መዕገቲ ግን ኣይገበረን። ግደፉ ኣይበለን። ዝሰምዖ ዘለኹ ክፉእ እዩ ኢልዎም። ከይትገብርዎ ግን ክብሎም ነይርዎ፣ ኣይበሎምን። ስለዚስ ሓላፍነትና እዩ ክንክልክሎም፣ ግደፉ ክንብሎም። እግዚኣብሔር ዝተመስገነ ይኹን። እዚ እንተ ደኣ ጌርና፣ ኣሕዋተይ፣ ዝከኣለኩም እዚ እንተ ደኣ ጌርኩም፣ ኣምላኽ ድማ ክረድኣኩም እዩ። መን ይፈልጥ፣ እግዚኣብሔር ከም ሳሙኤል ዝበሉ ሰባት ካባኺ የተስእ ይኸውን፣ ካባኻ የተስእ ይኸውን። ኣምላኽሲ ንዕኡ ዘጸውዑ፣ ስሙ ዝሕዙ ሰባት ኣብ ገጽ ምድርስ ብኣኻ ኣሕሊፉ ይምጾም ይኸውን። ካብ ማእከልናስ የምጾም፣ የተስኦም ይኸውን። እንታይ ትፈልጥ? እግዚኣብሔር ዝተመስገነ ይኹን። እዚ ኩሉ ርኢና፣ ህይወትና በዚ ክንቀርጽ፣ ክንጥቀመሉ፣ ንህይወት ዘመንና ድማ ክጠቕመና እግዚኣብሔር ይደግፈና። ኩላትና ካብ ዘለናዮ ክንትስእ ኢና። ስለዚ ሓጎስ ብኣምላኽ ምዃኑ፣ ኣምላኽ ኩሉ ዝፈልጥ ምዃኑ እንዳተረዳእና ኣብ ህይወትና፣ እወ ልበይ ብኣኻ ሕጎስ ኣሎ በልዎ። እወ እግዚኣብሔር፣ ሓጎስ ብኩነታት ኣይኮነን፣ በቲ ዝሓልፎ ዘለኹ ኩነታት ኣይኮነን፣ ብማተርያልም ኣይኮነን፣ ብዘለናም ኣይኮነን እግዚኣብሔር፣ ብዘይብልናም ኣይኮነን እግዚኣብሔር። ልበይ ብኣኻ ይሕጎስ ኣሎ። እስኹም በልዎ ጉባኤ፣ ልበይ ብእግዚኣብሔር ይሕጎስ ኣሎ በልዎ። ንስኻ ኩሉ ትፈልጥ ኣምላኽ፣ ኣምላኸይ ኢኻ፣ ብምድሓነይ ይሕጎስ ኣለኹ። ወድኻ ስለ ዝሃብካኒ፣ ኣብ መስቀል ቀራንዮ ስለይ ክትብል ስለ ዝሞትካለይ፣ ጎይታ የመስግነካ ኣለኹ። ሓጎሰይ በዚ እዩ፣ ብኣኻ እዩ ጎይታ በልዎ። ሃሌሉያ። ብኣኻ ይሕጎስ ኣሎ፣ ይሕጎስ ኣሎ ብኣኻ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ ብኣኻ፣ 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 ይሕጎስ ኣሎ። ንብዓተይ ደሪስካ ኣጆኻ ትብለኒ፣ ከይደክም ከይሕለል ብኢደይ ትሕዘኒ። በትርኻን ምርኩስካን የጸናንዓኒ፣ ንስኻ ምሳይኻ እንታይ ከይጎድለኒ። ነፍሰይ ክዝምረልካ መታን ስቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ ብኣኻ፣ ይሕጎስ ኣሎ፣ ይሕጎስ ኣሎ ብኣኻ፣ ይሕጎስ ኣሎ፣ ይሕጎስ ኣሎ ብኣኻ፣ ይሕጎስ ኣሎ፣ ይሕጎስ ኣሎ፣ ብኣኻ ይሕጎስ ኣሎ። ንብዓተይ ደሪስካ ኣጆኻ ትብለኒ። ከይደክም ከይሕለል ብኢደይ ትሕዘኒ። በትርኻን ምርኩስካን የጸናንዓኒ። ንስኻ ምሳይኻ እንታይ ከይጎለኒ። ነፍሰይ ክዝምረልካ ምሳይ ስቕ ከይትብል ኢልካ ምኽንያተይ ሳዕሪ ለዊጥካ ማሰይ ኩሉ ፈቲሕካ ነፍሰይ ክዝምረልካ ምሳይ ስቕ ከይትብል ኢልካ ምኽንያተይ ሳዕሪ ለዊጥካ ማሰይ ኩሉ ፈቲሕካ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ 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 ብኣኻ ይሕጎስ ኣሎ። ፍሉይ፣ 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 ፍሉይ ኣሰራርሓኻ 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 ፍሉይ፣ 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 ፍሉይ ኣሰራርሓኻ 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 ፍሉይ። ኢየሱስ ጎይታ። ክብሪ ንኣምላኽና ይኹን። ሃሌሉያ። ምናልባት ኣብ ማእከልና ከምዚ ዓይነት ሰብ ምስ ኩነታትካ፣ ምስ ሽግርካ ወይ ምስ ሽግራ ዝመጸት ሓዊ ወይ ሓፍቲ፣ እዚ ቃል እዚ ንዓኻትኩም እዩ። እዚ መልእኽቲ እዚ ንዓኻ እዩ፣ ንዓኺ እዩ። ኣምላኽ በቃ እዛ መዓልቲ እዚኣስ መዓልትኻ እያ፣ መዓልትኺ እያ። ንኩነታትካስ ገዲፍካዮ፣ ገዲፍክዮ ክትከዲ እግዚኣብሔር እዚ ቃል እዚ ይህበኪ ኣሎ፣ ህበካ ኣሎ። ከምዚ ሓንቲ ሓፍቲ ኮይና ትስምዓኒ። ገለ ቁጻር ነገራት ኣብ ሓደ ተሓተ ነገር፣ ኣብ ዓሚቕ ነገር ትገድፍ እሞ ንሳ ግን ትወጽእ፣ ናብ ሓደ ትኽ ኢሉ ቅኑዕ መንገዲ ዘለዎ በሪኽ ቦታስ ትወጽእ። ሎሚ ምስ ሽግረይ መጽየ፣ ኣምላኽ ሎማዓንቲ ተዛሪቡኒ እዩ ትብሉ ወይ ዝብል ሓዊ ወይ ትብሊ ሓፍቲ፣ ንዓኻትኩም ክንጽልየልኩም ኢና። ናብዚ ክትመጹ ኢኹም። ኣብዚ ገዲፍኩሞ ክትከዱ ኢኹም። ሽግርኩም፣ ሕቶኹም ኣብዚ ገዲፍኩሞ ክትከዱ ኢኹም። ክትወጹ ከለኹም ኣምላኽ ብቕኑዕ መንገዲ፣ ብዝተዓረየ መንገዲ፣ ብዘይተጸርገ መገዲ ዘይኮነስ ብዝተጸርገ መገዲ፣ ብዝተዓረየ ጎደና እግዚኣብሔር ክወስደኩም። ንዓኻትኩም ክንጽሊ ኢና። ንዓኻትኩም ክጽልየልኩም እደሊ እየ። እግዚኣብሔር ዝተመስገነ ይኹን። ኣነ እዚ ቃል እዚ ንዓይ እዩ ትብሉ ኣሕዋት፣ ናብዚ ይመጹ። ኣብዚ በቃ ጉዳይኩም ሒዝኩም ኣብዚ ቅድሚት ንጎይታ፣ ናብ ጎይታ መጹ። ከምዚ ሃና ዝገበረቶ ናይ ውሽጥኹም ሕቶ፣ ናይ ውሽጥኹም ሽግር፣ ናይ ውሽጥኹም ክብደት ሒዝኩም ምጹ ኣብ ቅድሚ እግዚኣብሔር። ንሕና ንዓኻትኩም ክንጸሊ ኢና። ኣምላኽ ብዕሩይ ጎደና ክወስደኩም እደሊ ኣሎ። በቃ ብትኽ ዝበለ ጎደና፣ ብዝተስተኻኸለ መንገድስ ኣምላኽ ክወስደኩም ይደሊ ኣሎ። ገለ ነገር ገዲፍኩሞ ትኸዱ ነገር ኣሎ። ጎይታ ባረኪ። ካልኦት ድማ ውጹ፣ ንዓኻትኩም ክንጽሊ ኢና። ንዓኻትኩም ክንጽሊ ኢና። ኣብዛ ተኣሚንክን ወጺኽንኣ ዘለኽን፣ ኣብዛ ተኣሚንክን ወጺኽንኣ ዘለኽንሲ እግዚኣብሔር ንሕቶኽን ከም ዝቑጸር ነገራት ኣብዚ ደርቢኽንኦ ክትወጻ ኢኽን። ኣምላኽሲ ካብ ሕጂ ብዝመጽእ ዘሎ ዝወስደክን ጎደናስ ዕሩይ ጎደና እዩ። ዕሩይ ጎደና፣ ዝተዓረየ ጎደና፣ ትኽ ዝበለ መንገዲ። ንሕና ናይ ውሽጥኽን ኣይንፈልጥን ኢና፣ እግዚኣብሔር ግን ርእዩክን ኣሎ። ኣነ ኩሉ ዝፈልጥ እየ ኢሉክን ኣሎ። እግዚኣብሔር ዝተመስገነ ይኹን። ካልኦት ተለኹም ውጹ፣ ንዓኻትኩም ድማ ክንጽሊ ኢና። ንዑ እጆኹም። እቲ ቃል ባዕሉ ሰርሕ እዩ። እቲ ቃልሲ ባዕሉ ሰርሕ እዩ። እቲ ቃል ባዕሉ ስልጣን ኣለዎ። እቲ ቃል ሓይሊ ኣለዎ። ኣምላኽሲ ብዕሩይ ጎደና ክወስደካ፣ ብዕሩይ ጎደና ክወስደኪ እግዚኣብሔር ይደሊ ኣሎ። ይደሊ ኣሎ እግዚኣብሔር። ኩሉ ዝፈልጥ፣ ናይ ውሽጥኺ ዝርዳእ፣ ናይ ውሽጢ ንብዓትኪ፣ ናይ ውሽጢ መድመይትኺ ዝርዳእ ኣምላኽ እዚ ሰዓት እዚ ንዓኺ እዩ። እዚ ግዜ እዚ ንዓኺ እዩ። ንዓኻ እዩ ሓወይ። ኣጆኻ፣ ኣጆኺ፣ ኣጆኻ፣ ኣጆኺ። ኣምላኽ ንህዝቡ ኣነ ኩሉ ዝፈልጥ እየ ኢሉ ክመጽእ ከሎሲ ንሰክት ኣይኮነን ከምኡ ዝዛረብ እግዚኣብሔር። ንስለ ቃል ዓለም ኢሉ እግዚኣብሔር ኣይዛረብን እዩ። ንዘይገብሮ እግዚኣብሔር ኣይዛረብን እዩ። ኣምላኽ ንዝገብሮ ነገር እዩ ዝዛረብ። ንዝሰርሖ ነገር እዩ ዝዛረብ። ንዝሰርሖ ነገር እዩ ዝዛረብ። ኣምላኽ ንዝገብሮ ነገር እዩ ዝዛረብ። ከም እግዚኣብሔር ዝበለስ መን እዩ? ጉባኤ ኣእዳውኩም ኣልዒልኩም ጸልዩ። ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ ሓሳብ ሰብ ዝፈልጥ ናይ ውሽጢ ትፈልጥ፣ ናይ ውሽጢ ናይ ውሽጢ ዝርዳእ። መንፈስ ቅዱስ እጽሊ ኣለኹ በዛ ሰዓት እዚኣ። ተረዲኡ ድማ ሽግርካ ዝፈትሕ። ኢየሱስ ክርስቶስ። ኣብዚ ቦታ እዚ ከም እግዚኣብሔር ዝበለስ መን እዩ? ኣየ ከም እግዚኣብሔር ዝበለስ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ኣየ ከም እግዚኣብሔር ዝበለስ መን እዩ? ኣየ ከም እግዚኣብሔር ዝበለስ መን ተረዲኡ ድማ ሽግርካ ዝፈትሕ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ። ሕለፍ ናይ እግዚኣብሔር መንፈስ ቅዱስ። ሕለፍ መንፈስ ቅዱስ። ሕለፍ መንፈስ ቅዱስ። ከም እግዚኣብሔር ዝበለስ መን እዩ? ሕለፍ መንፈስ ቅዱስ። ከም እግዚኣብሔር ዝበለ መን እዩ? ሽም ስልጣን ወዲ ኣምላኽ እጽሊ ኣለኹ። ማንም ቀንበር ዘበለ ብስም የሱስ ክርስቶስ ዝተሰብረ ይኹን። ካብ ሓፍተይ፣ ካብዛ ሰዓት እዚኣ ጀሚሩ ኣካላታ ኩሉ እግዚኣብሔር ኣምላኸይ በኢየሱስ ስም ስልጣን ምፍታሕ ኩሉ ጥዕናኣ ሙሉእ ይኹን። ህይወታ ኩሉ ብሽም የሱስ ክርስቶስ ለቒቃ። ማንም ዝሓዝካ ናይ ጸልማት ጉልበት በዛ ሰዓት እዚኣ በኢየሱስ ስም ስልጣን ይለቀካ። ኪድ በኢየሱስ ስም ስልጣን ይለቀካ። ጸልማት ዘበለ ኩሉ ኢየሱስ ስም ስልጣን ዝተሰባበረ ይኹን። ማንም ኣጋንንታዊ ተልእኾ ብሽም የሱስ ይፍረስ። ህይወታ ለቒቃ፣ ህይወታ ለቒቃ፣ ክብደታ ለቒቃ፣ በኢየሱስ ስም ስምካ ይኽበር። ኢየሱስ ክርስቶስ ስም ስልጣን፣ ብኢየሱስ ክርስቶስ ስም ስልጣን። ክቡር መስዋዕቲ ኩሉ እግዚኣብሔር ሰባቢርካ፣ ሓፍተይ ግን እግዚኣብሔር ደው ከተብላ፣ ሓፍተይ ግን ደው ከተብላ፣ ሓፍተይ ግን ደው ከተብላ፣ ሓፍተይ ግን እግዚኣብሔር በዛ ሰዓት እዚኣ ምቕናዕ ክኾነላ፣ ደው ምባል ክኾነላ፣ ካብ ህላውነትካ ዝተላዕለ እግዚኣብሔር ኣምላኸይ፣ ሃሌሉያ፣ ልዕሊ ኩነታታ ሓሊፍካ እግዚኣብሔር ክትግለጸላ፣ ልዕሊ ዘለዋ ሕቶ፣ ልዕሊ ዘለዋ ሽግር፣ ልዕሊ ዘለዋ እግዚኣብሔር ክብደት ንስኻ ክትግለጸላ፣ ብኢየሱስ ክርስቶስ ስም ስልጣን እጸሊ ኣለኹ። ብኢየሱስ ስም ስልጣን እጸሊ ኣለኹ። ብኢየሱስ ስም ስልጣን እጸሊ ኣለኹ። ሃሌሉያ። ሃሌሉያ መንፈስ ቅዱስ። ሃሌሉያ መንፈስ ቅዱስ። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። እንታይ እሞ ክብል፣ ኢየሱስ ክርስቶስ። እንታይ ጎይታ በኢየሱስ ስም። ዘቕርብ ኢየሱስ ክርስቶስ ስም። በኢየሱስ ስም። ውዕለትካስ ካብ ዓቕመይ ንላዕሊ ኮይኑ፣ እንታይ እሞ ክብል፣ ኢድካ እንታይ ዘቕርቦ፣ ሕጂ ትምጻእ፣ ሕጂ ውዕለትካ ሕጂ ብስም ኢየሱስ ክርስቶስ፣ ሕጂ በኢየሱስ ስም ስልጣን። ንላዕሊ ኮይኑ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ንዝተረስዐ ልብኻ ይዝክር። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ሕጂ በዛ ሰዓት እዚ፣ ሕጂ ኣብ ውሽጢ ሓጎስ ይእቶ፣ ሓጎስ ይእቶ፣ ሓጎስ ይእቶ። ልበይ ብእግዚኣብሔር ይሕጎስ ኣሎ ትበል። ሕጂ ልበይ ብእግዚኣብሔር ይሕጎስ ኣሎ ትበል። ሕጂ ልባ ብኣኻ ይተሓጎስ። ሕጂ ብኣኻ ልባ ይተሓጎስ። እግዚኣብሔር ኣምላኸይ፣ ካብ ውሽጣ እግዚኣብሔር ኣምላኸይ፣ ማንም ክፉእ ነገር ግን እግዚኣብሔር ሎሚ ይጸረግ እግዚኣብሔር፣ ካብ መንገድታታ ይጸረግ እግዚኣብሔር፣ ካብ ጉዕዞኣ ይጸረግ እግዚኣብሔር። በኢየሱስ ስም ጸለናላ፣ በኢየሱስ ስም ጸለናላ፣ ጸለናላ። እግዚኣብሔር ጓሂ ዘምጽእ፣ ሓዘን ዘምጽእ፣ ማንም ናይ ጸልማት ተልእኾ ሎሚ ብሽም የሱስ ገናሕናዮ። ይኺድ ብስም የሱስ ክርስቶስ። ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝደልዩኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝደልዩኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝደልዩኻ ትርከበሎም ኢኻ። ሃሌሉያ። እግዚኣብሔር ይባረኽ። ካብ ዘለናዮ ተሲና ንመወዳእታ ግዜ የእዳውና ዘርጊሕና ንባርኮ፣ ነመስግኖ። እግዚኣብሔር ይባረኽ። ሃሌሉያ። ገጽካ ኣይትኽውል፣ ኣሜን። ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝደልዩኻ ኣሜን። ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ኣሜን። ቅዱስ ኣቦ፣ ስለ ዝነበረና ግዜ ኩሉ ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ንበይንኻ ይኹን። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልዕኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ኣምላኽ ይባረኽ። ብሰላም ኪዱ።